Hello. Okay. Yay! Yay! It worked! Yay! Finally. ኣበይ ከሎ ሕጂ ከዓ፣ ዋው። ኦኬ። Welcome, welcome. Yay! Wow. I know, it's okay. That's a technology ከምኡ እዩ። ምስለኒ ሕጂ። I think this is better. ቴክኖሎጂ ከምኡ እዩ። ፋዚ ኮይኑ ኣሎ፣ ቁሩብ ኣብልያ። Okay. ፋዚ ኮይና ኣላ ቁሩብ። We're working, guys. It's ነብል ኣለና, so it's okay. She's coming, at least ሰሪሕና ኣሎ, okay? Welcome, welcome. Are you there? I think ኣብይዋ ኣሎ። ምርሃዋ ፍሮዝ ሓድሽ ወፂኺ ዋላ ከነብላ ንኽእል ኢና። Okay, we're gonna try again. ሎማዓንቲ ቴክኖሎጂ የብለና እንደላ። Okay. We're gonna try it this way. Okay. Okay. She's coming back again. Okay. Sorry, guys. ቴክኖሎጂ የብለና እንደሎ። So ብዛዕባ ኦቲዝም ኢና ክንዛረብ፣ okay? How's everybody doing? Let me know. Okay. She's coming ትመጽእ ኣላ። So ቁሩብ ንብላ። Hi, hi. ሰላም፣ ሰላም፣ ሰላም። ሰላም፣ ሰላም ትመጽእ ኣላ። Okay. Let me try. Thank you, thank you, everybody. ራህዋ እንድሕር ሓቲትክኒ, it would be better. እንድሕር ስኽ ሓቲትክኒ. But let me try again. Because we're trying to make this happen ማለት እዩ። Okay. Okay. Okay, ሰዲደልክ ኣለኹ another one. Okay. Okay. ኣትኺ ኣለኺ? Try to መሊስኪ ኣተዊ ረሃዊት። Okay, I'm gonna add you, okay? Add ገይረኪ ኣለኹ፣ ትመጽእ ኣለኺ again, okay? Sorry, guys. ኣይትሓዝና። ሰዲደል። All right, here you go. You're it. I'm so sorry. It's okay. It's okay. ብጣዕሚ ይቕሬታ። It's okay. Technology. ብፍጹም ኣብዩኒ ጸኒሑ። ብጣዕሚ ብጣዕሚ ይቕሬታ። I think ነርቨስ ምዃነይ ከዓ ፈሊጡ መስለኒ። It's okay. ግር ኢሉ ጸኒሑ። I'm so sorry ብሩኻት። And sorry ኣድሒነ ሆልድ ገይረ ክብዙሕ። No, I know technology ከመይ እዩ, but you know what? You know you're gonna do a good thing. That's how you know you're gonna do a good thing. Thank you. You know what? Thank you for coming. Thank you. Sorry, sorry everybody. ሰሪሕልና ኣሎ። Thank God ሰሪሕልና ኣሎ። So, thank you for coming. Thank you so much. All right, ክንጅምር ኢና። Sorry ስጋዕ ሕጂ ሒዝናኩም እቲ ቴክኖሎጂ እንዳሰርሓልካ እንዳበልካ እዩ። So ኩሉ ግዜ እንዳተማሃርና ኢና ከዓ። So thank you ተዓጊስኩም እንዳበልኩምና። Okay. So thank you ረሃዊት፣ thank you so much. ንዕድሜና ኣኽቢርኪ ምምፃእኺ ብጣዕሚ thank you so much. And I know እዚ ዝተፈለየ ተኣሽሙ እዩ ንዓኺ፣ ዝተፈለየ topic እዩ ኣርእስቲ። So I know, but I think ብጣዕሚ ፅቡቅ ነገር፣ ፅቡቅ ሓሳብ እዩ and ፅቡቅ information ክንህብ ኢና ንሰብ። So thank you for እግዚኣብሔር ባረክኪ ከም መፂኺ ኣብዚ ሕራይ ኢልኪ መፂኺ ተኣሽሙ ክትተካፍሊ ምስ you know ሕብረተሰብና ማለት እዩ። So thank you for coming. I'm glad ይሰርሕ ኣሎ። So yes, thank you so much. And ከም ዝበልክዎ thank you everybody. My name is ኣድሓነት ዘርኣብሩኽ ይበሃል። ራህዋ ዮሃንስ ከዓ ሎማዓንቲ ጆይን ጌራትኒ ኣላ። ሎማዓንቲ ብዛዕባ ኦቲዝም ክንዛረብ ኢና። ናትና ታሪክ ናትና ስቶሪ ክንነግር ኢና ማለት እዩ። ከምቲ ዝበልክዎ ኦቲዝም ነዊሕ ነገር እዩ። ከምዚ ነዊሕ መንገዲ ነዊሕ ገመድ እዩ ካብ ሓደ ጫፍ ናብ ሓደ ጫፍ። ንሕና ሕጂ ናትና ስቶሪ ኢና ንነግርና ዘለና። That's why I said our autism story. ስለምንታይ ኩሉ ፋሚሊ ነናቱ ስቶሪ ኣለዎ፣ ነናቱ ታሪክ ኣለዎ ማለት እዩ። ንሕና ናትና ኢና ንብል ዘለና እምበረ ንኩሉ ከምኡ እዩ ማለት ኣይኮነን ማለት እዩ። Okay, so thank you for joining me again ራህዋ። ነዞም ጆይን ጌርኩምና ዘለኹም ከዓ thank you so much. So ሎማዓንቲ ብዛዕባ ናትና ኦቲዝም ስቶሪ ክንነግርና ኢለ ኣለኹ። So ብመጀመርያ ዘይትነግር ብዛዕባ ክንገርኒ ብዛዕባ ራህዋ ኣላልዮም ነቶም I know ብዙሓት ዝፈልጡ ከለዉ ዘይፈልጡ ከለዉ። So let me know. I know you're a mom and ካልእ ብዙሕ ነገራት እውን ኣለኪ። So why don't you tell me, tell us ኩልና። ከምዚ ኣድሒን ክትጠቕሶ ፀንሐት ሽመይ ራህዋ መሓሪ እዩ ዝበሃል። በዓል ቤተይ ዳክተር ቤንሁር ዕቑባ ይበሃል። ብሩኽ ሰብ እግዚኣብሔር ይመስገን። ክልተ ብሩኻት ቆልዑ ኣለውኒ፣ ሳሙኤልን ጃሽዋን ይበሃሉ። ብላይቭ ፌስቡክ ከገልግል እየ። ከምዚ ኢንተርቪው ኣይፈቱን እየ። ኣድሓነት ሕሚቓትኒ እያ ለመ ዘለኹ። ኣብ ልበይ ዘላ ሼር ገይረ እየ ድጎዩ እሞ that's why ነዛ ቴክኒካል ብዙሕ ኣየፅናዕክዋን ፀኒሐ እና ብጣዕሚ ይቕሬታ ብዙሕ ጠጠው ኣቢለኩም። I think እሱ መስል መስለኒ። So that's good. That's good. And ብዙሕ ክንፈልጥ እንዲና more, but that's good. Yes. ኣብ ፌስቡክ ከም ስለ ትመፅኢ ኢኺ ተገልግሊ ኢኺ፣ ግን እዚ ቁሩብ ፍልይ ዝበለ እንድዩ። And ከምዚ ኢንተርቪው ጌርኪ ትፈልጥኒ ኢኺ ማለት እዩ። And ዝተፈለየ ፍሉይ እዩ፣ isn't it? ብጣዕሚ ፍሉይ ስለ ዝኾነ። So thank you. Thank you for coming and thank you. ኦፕን ኮንኪ ንዓኺ ኮንኪ ንኻልእ ሰብ ክትኮኒ ኢልኪ ምምፃእኺ ብጣዕሚ የመስግነኪ ማለት እዩ። Because ብጣዕሚ ኣገዳሲ ቶፒክ ስለ ንዛረብ ዘለና ብጣዕሚ I thank you. I appreciate you. And ብጣዕሚ ኢንስፓየር፣ I know ብዙሓት ኢንስፓየር ክትገብሪ ኢኺ and ብዙሓት ቆልዑት ክትሕግዚ ኢኺ። Because ስለምንታይ ኦፕን ኮንኪ ቫልነራብል ኮንኪ ስለ ትዛረብ ዘለኺ። And I know as a mom, I know how hard that is. So I thank you. From one mom to another, I thank you. ብጣዕሚ ማለት እዩ። So why don't you tell me ብተኣሽሙ ንጀምር ማለት እዩ። ብዛዕባ I know ብዛዕባ ኦቲዝም ኢና ንዘረብ ዘለና and I know ኣነ ድፈልጦ ማለት እዩ፣ ሳም ወድኺ ማለት እዩ፣ ናይ ኦቲዝም ኤክስፒሪየንስ ብዛዕባ ኢና ክንዛረብ። So go ahead, why don't you ንገርኒ ከመይ ብዛዕባ ሳም ንገርኒ። Why don't you tell me ብዛዕባ ሳም እስከ ቅሩብ ንገርኒ ንዓለን። ሳሚ በኽሪ ወደይ እዩ። እግዚኣብሔር ይመስገን። ሕጂ ኣብ ሰፕተምበር 29 11 ዓመት ክገብር እዩ። ብሩኽ ቆልዓ። He's very smart. እግዚኣብሔር ይመስገን። ስለዚ ኣብቲ ዲቴል ክኣቱ ዋላስ እንታይ ከመይ ከመይ? Go ahead. Yes. ወዲ, why don't you tell me, so ከመይ ጌርኩም ፈሊጥኩም? Well, now everybody knows ሳም ከም ናተይ ከም ጓለይ፣ ጓል 4ን ፈረቓን ጓለይ ኦቲዝም ኣለዋ። Everybody knows ሕጂ ማለት እዩ። So ደይትነግርና ከመይ ጌርኩም ፈሊጥኩም ኦቲዝም ከም ዘለዎ? ወዲ 2 ገለ ከሎ he's very smart። ክፅሕፍ ብደንቢ ይፅሕፍ፣ ብደንቢ የንብብ። ሕጂ ኣብቲ ቢሄቪየር ናቱ ግና ከምዚ ፍልይ ዝበለ ጠባያት ነይርዎ። ሕጂ ኣነ ኣየስተውዓልኩን። ኩሉ ግዜ ግን እንታይ ይብለኒ ነይሩ በዓል ቤተይ ቤን፣ "ራህዊተይ ግዜ ሃብዮ ንሳም" እብለኒ። What do you mean? እህቦ ኣለኹ እንድየ ምሻሎ ከምዚ ኣይርድኣንን ነይሩ። ግን ክብለኒ ኣይደፈረን። ግን ኩሉ ሰዓት ከምኡ ብለኒ፣ ሞር ከጫውቶ፣ ሞር ምስኡ ግዜ ከጥፍእ እገብሮ ኣለኹ። ግን ከምዚ ሞር ከዓ ፑሽ ይገብረኒ፣ ምክንያቱ ገለገለ ሳይን ዝረኣዮ ስለ ዝነበሮ እዩ። ድሓር ግና ናይ ወዲ 4 ዓመት ምስ ኮነ ሬጉላር ቼክ ኣፕ ምስ ወሰድክዎ፣ እቲ ዳክተር ናቱ ሓደ ሓደ ነገራት ክገብር ከም ዘለዎ ምስ ሓተቶ ክምልሰሉ ይከኣለን። እቲ ዝግባእ ወዲ 4 ዓመት ክህልዎ ዘለዎ ዕቤት ኣይረኽበሉ። ሽዒኡ ኣውቲዝም ከም ዘለዎ ሓቢሩና ማለት እዩ። እታ መዓልቲ መዓልተይ ተገልቢጣ እያ ውዒላ። It was so ማለት ከም ብጣዕሚ ከቢድ ነይሩ ንዓይ። ካብታ ናይ ዳክተር ኦፊስ ክሳዕ ገዛ እንዳበኸኹ እየ ከይደ። ቀሊል ኣይነበረን፣ ክቕበሎ እውን ቀሊል ኣይነበረን። እግዚኣብሔር ይመስገን እና ከም ዝመስል ኣብቲ መጀመርያ ማለት እዩ። እዋ። And thank you, thank you for that. So ስጋዕ 4 ዝገብር ሲ ስጋዕ ታሽ ማለት እዩ ርኢኹም ነርኩም፣ ቁሩብ ምልክታት ርኢኹም ነርኩም ማለት እዩ። ቁሩብ ርኢኹም ነርኩም። ብቅድሚኡ ኸ ብዛዕባ ኣውቲዝም ትፈልጡ ነርኩም ዋላ ኣይትፈልጡን ኢኹም ነርኩም? ኣነ ፐርሰናል I have no idea። ከምዚ እትርኢ ገለመለ ግን I have no idea, I have no idea። ማለት ኣይፈልጥን ነይረ። ከምዚ ሓደ ነገር ምስ በፅሓካ ኢኻ መስለኒ ሞር ኣቃልቦ ትህቦ። ከይበፅሓካስ ክትፈልጦ ኣይትኽእልን ኢኻ። Yeah፣ ቁሩብ ዋላ ተኣሽሙ ተበልካዮ፣ ዋላ ኣነ ከምኡ ይብል ማለት እዩ። ዋላ ፕሮፌሽናል ኮይነ ምስ ካልኦት ተሰራሕኩ ገለ ግን ሞር ኣነ ሕጂ ብዛዕባ ኣውቲዝም ክብል እየ ኢለ ብዛዕባኡ ብዙሕ ክመሃር እየ ኢለ ተኣሽሙ ኣይነበረንን ማለት እዩ። ናይ ካሊእ እየ ድብል ነይረ። ግን ኣባኻ ምስ በፅሐ እንታይ ትገብር? ወይ ተቐቢልካ ይነዋ ከመይ ገይረ ክትብል ክትብል ኢኻ ማለት እዩ ምሽ? So it sounds like ከምኡ ኢኹም ጌርኩም ማለት እዩ። ከመይ ጌርክ ኸ? So እንታይ ኣቢልኩም ማለት እዩ? እቲ ዶክተር ምስ ነገረኩም፣ እቲ ዶክተር ምስ ነገረኩም፣ I know ኣብ ሕብረተሰብና ኣትፈልጥዮ ጥራሕ ኣብ ሕብረተሰብና ደይኮነ ከዓ ዋላ ኣብዚ ዓዲ ከማን ኣብ ዝነብሮ ዘለና እቲ ብጣዕሚ as a parent ማለት እዩ ከም ወለዲ ወድኻ ከም ዘለዎ ጓልካ ከም ዘለዎ ኢሉ ክነግረካ ከሎ እቲ ብጣዕሚ it's hard to swallow፣ ክትወስዶሲ ብጣዕሚ የፀግመካ እዩ። So ከመይ ጌርኩም ኣቢልኩሞ? ከመይ ጌርኩም ተቐቢልኩሞ? እቲ ዳክተር ምስ በለኩም ክንደይ ወሲድልኩም ማለት እዩ? ኦኬ ሕራይ ገለ ክንገብር ኣለና ክትብሉ ማለት እዩ። እዚ ዳክተር ሲ maybe ሓቂ እዩ ክትብሉ ማለት እዩ። ኢሚዲየትሊ ማለት ኣብኡ ከለና ስጉምቲ ክንወስድ ጀሚርና። እቲ ስጉምቲ ወሰድናሉ ከዓኒ ኣሕሊፉና ኣብ ስፔሻሊስት ማለት እዩ። ኣብ ስፔሻሊስት ከድና። እቲ ከምዚ ክስታይል ኣይኮንኩን ግን ምንም ነገር ኣይገበሩሉን። በቃ ኣብ ለብል ሽም ንክጥቅዑ ካብቲ ሓደ ኣብ ሓደ፣ ካብ ሓደ ኣብ ሓደ፣ ኣርባዕተ ስፔሻሊስት ካብቲ ሓደ ሓደ እንዳበለ ኣብ ኣርባዕተ በፂሕና። ኣብ መንጎ ኣነን በዓል ቤተይን ኣነ ኣይደለኹን፣ በቃ ክኸይድ ኣይደለኹን። ምክንያቱ ከምዚ ምንም ነገር ኣይረኸብናሉን። ድሓር ኣብታ ፋይናል ዝኸድናላ ሓደ መዓልቲ ብጫ ፋይል ሒዛ ነይራስ ነታ ብጫ ፋይል ደልይዋ ሳሚ ወደይ። ሕጂ ኣውፂኣ ሂባቶ። ከሎ ገና ማለት እዩ፣ ገና ምስ ኣተወት ኣብቲ ኦፊስ ኣውፂኣ ሂባቶ። ድሓር ምስ ሃበቶ ወዲእና ገለመለ ብዙሕ ነገር ተዛሪባ ኣብ ልዕሊኡ፣ ክሳብ ኣእምርኡ ኣይዓብን እዩ ኢላ ደምዲማቶ ማለት እዩ። ዑ ገዛ መፂእና ማለት እዩ። ገዛ ምስ መፃእና ሳሚ ነታ ፋይል ኣብ ምድሪ ይድርብያ ማለት እዩ። ድሓር በዓል ቤተይ ኣልዒሉ ምስ ረኣያ ኦልሬዲ ብዛዕባ ሳም ኩሉ ነገር ፅሒፋ መፅያ፣ ከይረኣየቶስ ጃጅ ጌራቶ። ሕጂ በቃ ሽዑ ኣነን በዓል ቤተይ ናብ ሓደ መስርዕ መፂና፣ እዚኦም ምንም ነገር ኣይሕግዙናን እዮም ኣብ ዝብል ደረጃ በፂሕና። ድሓር ኣብ ሽዑ ኣብቲ እዋን እቲ ፐንስልቬንያ ነርና። ድሓር ኣብ ሜሪላንድ ምስ መፃና ማለት እዩ፣ ብዙሕ እየ ዝፅሊ ነይረ። እንታይ ክሕግዞ ይኽእል፣ እንታይ ክገብር ዝኽእል ከም ኣደ፣ ምክንያቱ ፎካስ ዝበሃል ኣይነበሮን። ኦልወይስ ብኢዱ ክሕዞ ኣለኒ። ፀዊዕካዮ ኣይሰምዓካን እዩ። ድሕሪ ክንደይ ምፅዋዕ እዩ ኣብየት ዝብለካ። ብዙሕ በቃ ብዙሕ ከምዚ በቃ ፍራስትሬት ዝገብረካ ባህርያትን ጠባያትን ነይርዎ። በዚ ኣጋጣሚ ንእግሪ መገደይ እንዳተዛረብኮ ተኸድኩ ፅቡቕ መስለኒ። ሓደ ሓደ ግዜ ከምኡ ቆልዑ ክንርኢ ከለና ስዲ ጠባዮም ይመስለና። ያ፣ ብጣዕሚ ብጣዕሚ። ይመስል እዩ እቲ ባህርያት ከምዚ ዘይተቐፅዐ ስዲ ቆልዓ እዩ ዘምስሎም እቲ ባህሪ ኣብኦም ዘሎ። ስቕ ኢሎም ይበኽዩ። ዝደለይዎ ነገር ክረኽቡ ይደልዩ። ምክንያቱ እቲ ብደንቢ ስለ ዘይዛረቡ ወይ እቲ ክብልዎ ዝደልዩ ነገር ስለ ዘይገልፅዎ ከምዚ ስዲ ባህሪ ዘለዎም ይመስሉ፣ ግን ኣይኮኑን። ፀገም ኣለዎም፣ ክሕገዙ ከ ኣለዎም። ያ፣ ብጣዕሚ። And በሊ። Yes, thank you, because that's ብጣዕሚ ኣድላይ እዩ። መብዛሕትኡ ግዜ እቲ ጠባዮም ትብልዮ ዘለኺ መብዛሕትኡ ግዜ ዋላ ብዓይኒ ሕብረተሰብና ክትሪኦ ከለካ ያ ስዲ ዝኾነ ቆልዓ እየ ዝመስለካ። እዚ ቆልዓ እዚ ዋላ ብዙሕ ኣባይ ድረኣኽዎ ማለት እየ። ዋ እዛ ጓልክስ እንታይ እያ ከምዚ ከምዚ ወይ ተኣሽሞ፣ ግን እቲ ፀገሞም ስለ ዘይፈልጡ እዮም ማለት እዩ። እዚ ከዓኒ ከም ወለዲ ብጣዕሚ ንዓና ደብለና ማለት እዩ። ብጣዕሚ ንዓና ተኣሽሙ ንዓና ደድሊ እዩ ማለት እዩ። ንዓቶም ከነብለሎም፣ ንዓቶም ኣድቮኬት ክንገብረሎም፣ ናብ ሰብ ክብለኒ ከምዚ ገይራ እንዳትዕብዮም ተኣሽሙ ዘይኮነ፣ ናይቶም ቆልዑ ፀገም ፈሊጥና ተማሂርና ንዕኦም ከመይ ጌርና ክንሕዞም። ናት ኣብ ግዜ ኩሉ ግዜ ድብሎ ማለት እዩ። ናት ኣብ ግዜ ቡነይ ከምዚ ገይርኒ ኦር ከምዚ ይብለኒ ደሎ ብዙሕ ድሪኦ ማለት እዩ። ኣብ ሶሳይቲ ናትና ድሪኦ ማለት እዩ። እዚ ኻኒ ንዓይ I have to, I know, I'm sure ስኽ ከዓኒ ተኣሽሙ ብልኪ፣ because ብጣዕሚ ተኣሽሙ እዩ። ናብ ሰብ ዋላ ሒዝካዮም ክትከይድ፣ ናብ ቸርች ድዩ ዋላ ሒዝካዮም ክትከይድ፣ I know ተኣሽሙ ሒዝካዮም ክትከይድ እቲ ሰብ ከዓኒ ስለ ዘይርድኣልካ፣ ዋላ እስኻ እውን እቲ ሰብ እንታይ ይብለኒ እዩ ወይ ኣይርድኣለይኒ እዩ ኢልካ ስለ ተብል ብጣዕሚ ተኣሽሙ ኢኻ ትኸውን፣ ትሓርቕ ተብል ማለት እዩ። ከምዚ I know ትፈልጢ ኢኻ ከዓኒ ከምዚ በይንኻ ደለኻ ኮይኑ እዩ ዝስምዓካ፣ because ካልእ ሰብ ድብለካ የለን፣ ዝርድኣልካ የለን። ንባዕልኻ ኣብ ገዛ እንዳተበልካ እንዳተፀገምካን ከለኻ ኦ ስዲ ሰዲደሞም ወይ ገለ እዚስ ከምኡ እዮም ለካ። I know, I don't know ስኽ ከማን ከመይ ጌርክ ቢልክዮ። I know ኣብ ቤተክርስትያን ገለ ተብሊ ኢኺ፣ ተገልግሊ ኢኺ። ከመይ ጌርክ ከማን ንሱ I don't know ሓሊፍክዮ። ስለምንታይ ብዙሕ ገድሊ እዩ ደሎ ማለት እዩ። ብጣዕሚ ሰው እቲ ኣድላይ ማለት እዩ ንወለድሲ ተማሂርና ነቶም ደቅና ኣድቮኬት ክንገብር፣ ነቶም ምሳና ደለዉ ከዓኒ፣ ነቶም ኣብ ቸርች ድዮም ደለዉ፣ ኣብ ኮሚኒቲ ድዮም ደለዉ፣ ዋላ እዚ ንባዕለይ ከማን ድገብሮ እዩ። ሕጂ እንድሕር ሰብ ብዛዕባ ቆልዓይ እንድሕር ጓለይ እንድሕር ደይፈለጠ ተኣሽሙ ክብላ ክእል እዩ። ምሂረዮም ከለኹ እንድሕር ከምኡ ኢሎም ግን ናቶም ተኣሽሙ እዩ ማለት እዩ። ናቶም ጉድለት እዩ ማለት እዩ። ግን ሕጂ ኩሉ ግዜ ከምኡ እየ ድገብር። ዋላ ሕጂ ስኽ እዚ ነዞም ጸዓዱ እንድሕር ከይድኪ ኣብ ትምህርቲ ድዩ ገለ ትነግርዮም ኢኹም ምሽ? ጓለይ ከም ዘለዋ፣ ከምዚ ከም ዘለዋ፣ ወይ ወደይ ከም ዘለዎ ገለ። ሕጂ ዋላ እና ሓበሻ እውን ብከምኡ ገይረ እየ ድሪኦ ዘለኹ ማለት እዩ። ዝኾነ ጓለይ ከም ዘለዋ ኩሉ ግዜ ይነግሮም ማለት እዩ። ሰብ ብጣዕሚ ኣድላይ እዩ፣ ብጣዕሚ ከም ዝበልኪ ኣድላይ እዩ። እንታይ so ብዙሕ I know ኢልኪ ኣብቲ ስፔሻሊስት ምስ ከድኩም፣ I know ብዙሕ ስቴፕ እዩ ዘለዎ፣ ብዙሕ ተኣሽሙ እዩ ዘለዎ። ናብዚ ኺድ፣ ናብዚ ኺድ እዮም ድብሉኻ ብዙሕ። And በይንኻ ኮንካ ይስምዓካ እዩ። So እንታይ ጌርኩም? ዝኾነ ሓገዝ፣ እንታይ ዓይነት ሓገዝ ረኺብኩም ማለት እዩ? ዋላ ኣብ ትምህርቲ ድዩ ገለ እንታይ ዓይነት ሓገዝ ረኺብኩም? ያ፣ ኣብ ትምህርቲ ኣብ ፓብሊክ ስኩል እቲናዮ ማለት እዩ። ምክንያቱ እቲ ሓገዝ ምእንቲ ክረክብ ናይ ስፒች ህብዎ ነይሮም፣ ዝተፈላለየ ተረፒ ገብሩሉ ነይሮም ማለት እዩ ኣብ ቤት ትምህርቲ። ድሓር ላይክ ወዲ ካልኣይ ክፍሊ ከሎ ማለት እዩ፣ ካልኣይ ክፍሊ ምስ ኮነ ኩሉ ሳዕ ሰርች ትገብር ነይረ ከም ዝበልኩኺ። ድሓር ሓደ መዓልቲ ፋይናል ብሬን ባላንስ ዝብል ረኺበ ማለት እዩ። ኦኬ። ድሓር ኣትየ ንዕኡ ክርእዮ ምጀመርኩ። I say wow፣ ገሪምኒ። ምክንያቱ እቲ ኤክሰርሳይዝ ግን ቅድሚኡ ግን ከምዚ ክስታይ ይመስል እምበር ኩሉ ሰዓብ ኣብ ኣእምሮይ ኤክሰርሳይዝ ዝብል ሕጂ ከስርሖ ፈቲነ፣ ኣብ ገለ እዋን ዲስትራክት ኮይነ ገለ መለ። ድሓር ግን ተሪኢኽዎ እዚ ብሬን ባላንስ ዝበሃል ፕሮግራም ወላ ሓንቲ ከምዚ ሜዲኬሽን ነገር የብሉን፣ ብኤክሰርሳይዝ ጥራይ ገለ ምስ በሉ ኢሚዲየትሊ ኣክሽን ክንወስድ ወሲና። ድሓር ትምህርቲ ስለ ዝነበረ ንትምህርቲ ከይድና ማለት እዩ። ካብ ትምህርቲ ከነውፅኦ ከም ዘለና ሰለስተ መዓልቲ ሓቢርናዮ፣ ናብ ብሬን ባላንስ ክንወስዶ ማለት። ብዙሕ ሕጉሳት ኣይነበሩን፣ ምክንያቱ ፎካስ ስለ ዘይነበሮ። ናቱ ሪዛልት ንፉዕ እኳ ክንሱ ግን ፎካስ ስለ ዘይብሉ ኩሉ ግዜ ናቱ ሪዛልት ፅቡቅ ኣይመፅን። ሕጂ ዋላ እቲ ፕሪንስፕል ዋላ እታ መምህሩ ብዙሕ ኮምፕሌን ክገብሩ ጀሚሮም ማለት። ፉል ታይም እንዳመፀ ዘይነፍዐ ሲ ሃውካም ሰለስተ መዓልቲ ጥራይ መፂኡ ሲ ፅቡቅ ኣይክኸውን እዩ ኢሎምና። ሽዑ ሰለስተ ኦፕሽን ሂቦምና፣ ካልኣይ ክፍሊ ክደግሞ፣ እንደገና ድሕሪ ዘይነፍዐ ኣብ ሳመር ክምሃር፣ ብዙሕ ኦፕሽንስ ሂቦምና። ብኡ መሰረት ፈሪምና ማለት እዩ። ፈሪምና ኣውፂና። Okay, that's important. ኣብዚ ከዓ ኩሉ ግዜ ድብላ እስኻትኩም ወለዲ ሲ ኣብ ታሽሙ እስኻትኩም ሲ you have a right ታሽሙ ከም ዘለኩም ኣብ ትምህርቲ ኩሉ ግዜ ድብሎ ኢኻ። እዚ እንድሕር ነቲ ቆልዓኹም ድበለፀ ነገር እንድሕር ፈሊጥኩም ኣለኹም you also have እስኻትኩም እውን ኣለኩም ማለት እዩ፣ ራይት ከም ዘለኩም ኣብኡ እቲ ታሽሙ ማለት እዩ። This is ኩሉ ግዜ ብጣዕሚ ኣድላይ እዩ፣ ኣገዳሲ እዩ። ኩሉ ግዜ ድብሎም እየ እንድሕር ካልእ ነገር especially ንኣሽቱ ከለዉ ማለት እዩ፣ ካልእ ነገር ኣሎ ነዚ ቆልዓ ድጠቕሞ ኢልኩም you always have a right፣ መሰል ኣለኩም ማለት እዩ። So thank you እታ ድበልክያ ማለት እዩ። ቅድሚ ናብ ብሬን ባላንስ ምእታውና ዶ what pushed you? እንታይ ታሽሙ እታ ናይ መጨረሻ ናብኡ ድደፍኣኪ ነገርስ እንታይ ነይሩ? ቅድሚኡ እቲ ሓገዝ ዝረኽቦ ድነበረ ትምህርቲ ድዩ ገለ ኣይሕግዞን እዩ ነይሩ ማለት እዩ? What pushed you? እንታይ ደፊእኪ? ምንም ለውጢ ኣይርእን እየ ነይረ። ካልእ ይትረፍ እሞ ዚፕ ናይ ስሪኡ ክዓፅው ኣይክእልን እዩ ነይሩ። እና ብኡ ምክንያት ቱታ ግፍሕ ዝበለ ስረ ኣብኡ ከሎ ኩሉ ስሪኡ ከምኡ እዩ። ምክንያቱ ኮንትሮል ክገብሮ ስለ ዘይክእል። ድሓር ከምዚ ኣበይ ውዒሉ እምለስ እውን ምንም ሃውሪ ድበሃል ኣይነበሮን። ስለዚ በቃ ይኸይድ ይመፅእ፣ ግን ኣብ ገዛ ምስኡ ግን ብዙሕ እየ ትሰርሕ ነይረ ዋላ ቅድሚ ብሬን ባላንስ። እቲ መፅሓፍቲ ካልእ ኣምፅኤ ኣብ ሕግዞ ኣብ ገዛ ዋላ ብኡ ዋላ ኣነ ማለት እዩ እሰርሕ ነይረ። ግን ከምዚ ዝበልኩኺ I pray ከዓ ፅሊ ነይረ፣ ብሓቂ እየ ዝፅሊ ነይረ። ኢንፋክት እዚኣ ኣብ ኩሉ ሰብ ክነግራ ደስ ትብለኒ። ሓደ መዓልቲ ኣብ ካብቲ ኩሉ ሩም ናይ ገዛይሲ ክሎዝት መሪፀ። Okay, closet. Yeah. ኣብ ውሽጢ ክሎዘት ኣትየ ኡይ ኢለ በኽየ ኣብ ቅድሚ እግዚኣብሔር። ንምንታይ ኢለዮ። እና እግዚኣብሔር ሽዑ ዝተዛረበኒ ነዚ ህዝቢ ኩሉ ዝርእየኒ ዘሎ ከዓ ክነግሮ፣ ንብዙሓት ኢልኒ ንምድሓን ክኸውን እዩ ኢልኒ። ግን ኣብኡ ስታክ ኮይኑ ከም ዘይተርፍ እግዚኣብሔር ተዛሪቡኒ ንዓይ። ንብዙሓት ቆልዑ ግና ንምድሓን ከም ዝኸውን፣ ንብዙሓት ቆልዑ ንመገዲ ከም ዝኸውን እግዚኣብሔር ተዛሪቡኒ። ካብኣ ወፂኤ ገፀይ ተሓፂበ ኣይበኸኹን ድሕሪኡ። ዋው፣ that's ብጣዕሚ ኣሜዚንግ። እግዚኣብሔር ይመስገን። እና ድሕሪኡ ኣብቲ ትምህርቲ ዝረኽቦ ዝነበረ ምንም ከምዚ ዝብለኪ፣ ድሓር እንታይ መስለኒ ነይሩ፣ ኤቭሪ ይር ክዓቢ ከሎ ለውጢ ክገብር እዩ። ንእሽተይ ስለ ዘሎ እዩ። ሕጂ ግን ኤቭሪ ይር እናዓበየ ክመፅእ ከሎ ግን እቲ ኢሹ እናገደደ ክመፅእ ጀሚሩ። እንዳሓሸ ዘይኮነስ እናገደደ መፅዩ። ሙሉእ ኣይዛረብን እዩ። ሳም ኒድ ሚልክ ከም ሾርት እቲ ክስታዩስ ሙሉእ ሰንተንስ ኣይነበረን። ወዲ 6 ኮይኑ ማለት እዩ። ደሓር ኢና ሽዑ ኣብ እዚ ዝበልኩኺ ምስ ረኸብክዎ ሰርች ገይረ ብሬን ባላንስ፣ ደን ኣብ ብሬን ባላንስ ክንወስዶ ወሲና ማለት እዩ። ስለዚ ገለ በሊ ንስኺ ንዓኻ ዕድል ክበኪ። Yeah, wow, that's ብጣዕሚ amazing. And you know, I know እቲ ፍራስትሬሽን ትብልዮ ዘለኺ፣ እቲ በይንኻ ክትከውን ከለኻ ብጣዕሚ ስለምንታይ እግዚኣብሔር ቅድሚ ሕጂ ዝብለካ ስለምንታይ ኢኻ ትብል፣ ስለምንታይ ንዓይ፣ እቲ ብጣዕሚ ተኣሽሙ ኢኻ ትኸውን፣ ስለምንታይ እስፔሻሊ ንሰብ እንድሕር ክሕግዝ ደሊኻኒ ተኣሽሙ ኩሉ ግዜ ዝዛረበሉ እዚ why me፣ ስለምንታይ ናተይ ፋሚሊ ትብላ እዩ። So it sounds like ዝበልክዮ ንስኺ እውን ከምኡ ኢልኪ፣ ኩሉ ሰብ ኩሉ ተኣሽሙ ዝብሎ እዩ፣ ኩሉ ወለዲ ዝብሎ እዩ ስለምንታይ። ግን እንድሕር you know ጸሊና እንድሕር ተኣሽሙ ጌርና ሓደ ሓደ ግዜ እግዚኣብሔር ይበካ እዩ ከዓኒ ከም ዝበልክዮ፣ sounds like ከም ዝበልክዮ ከዓኒ ንብዙሓት ቆልዑት ክኸውን እዩ። ከም ዝበልክዮ ንዓኹም ኮንኪ ንስድራኹም ኮንኩም ንኻልእ ከዓኒ ተብለኹም። I know ሰብ ዘይፈልጦ ብዙሕ ንብዙሓት ቆልዑት ተሓጊዝኪ ኢኺ፣ ንብዙሓት ስድራ፣ and thank you. And also ናተይ ፋሚሊ ማለት እዩ። I wanna say ኣብዚ ማለት እዩ ንዓይ ከማነይ ብዛዕባ ብሬን ባላንስ actually I know ክንዛረበሉ ኢና፣ ብኣኺ actually ሰሚዐዮ፣ right? ኩሉ ግዜ ንሰብ ድብሎ ኢኻ ኣነ ኣብዚ ዋላ ኣነ ብዙሕ ይገብረላ ተነበርኩ ንጓልና ማለት እዩ፣ ንገብረላ ነበርና ብዙሕ ነገር፣ ብጣዕሚ ኢና ተኣሽሙ ግዜናን ገንዘብን ኩሉ ነገር ተኣሽሙ። ግን ብዛዕባ ብሬን ባላንስ ዋላ ሰሚዐ ነይረ፣ ግን ኣነ ይብሎም ኩሉ ግዜ ፕሮፌሽናል ዋላ ኮይነ እንታይ ኣቢልኒ ደው ኣቢልኒ ነይሩ ናይ ብሬን ባላንስ፣ because evidence based ኣይኮነን እዩ ማለት እዩ። ብዙሕ ተኣሽሙ የብሉን፣ ኢንሹራንስ ከዓኒ ካቨር ኣይገብሮን እዩ። ኣነ ከዓኒ ብፕሮፌሽናል ኮይነ ክሓስቦ ከለኹ ኤቪደንስ ቤስድ እንድሕር ደይኮነሲ ኣይሰርሕን ማለትን እዩ ይታሽሙ። So ኩሉ ግዜ ናብ ኤቪደንስ ቤስ ብከምኡ ብስራሐይ ንታሽሙ ኩሉ ግዜ ስለ ከምኡ ንገብር ብከምኡ እየ ሓሲበዮ ማለት እዩ። So ዋላ ሰሚዐዮ ተነበርኩ ብዛዕባ ብሬን ባላንስ ኣነ I never seen it ከም ኣደ መጠን ከም ኣደ ኮይነ ርእዮ ኣይፈልጥን እየ፣ ከም ፕሮፌሽናል ኮይነ እየ ድሪኦ ነረ። So ኣነ ናይቲ ኦቲዝም ተዛሪበ ብዚ ከማነይ it was over the summer ተዛሪበ ምስ ኣበልኩ I know ንስኺ ርኢኽዮ፣ ንሰብ ሓቲትኪ ማለት እዩ፣ ንመን ሽሙ ንሞ ሓቲትክዮ፣ ንሙሴ ሓቲትክዮ፣ ናይዚኣ ጓል እዚኣ ቴሌፎና ደልየ ኣለኹ ኢልኪ ደሊኺ ደሊኻ ረኺብኪ ክነግራ ኣለኒ ብዛዕባ ብሬን ባላንስ ኢልኪ ማለት እዩ። ነጊርክኒ፣ ሽዑ ምስ ነገርክኒ እየ ከማን ኣነ ናብኡ ኣትየ ማለት እዩ። And I know ብዙሓት ሰባት ዋላ ነጊርክዮም ዘይገብርዎ ኣለዉ። But ንዓይ ሽዑ ከምቲ ዝበልኩኺ ኣነ ኣብ ብዙሕ ፕሮግራም ኢና ኣቲናያ ነርና። ሽዑ እቲ ሳመር እውን ኣብ ካልእ ፕሮግራም ኣብ ABA ፕሮግራም እያ ክትኣቱ ኢሉ ተሓሲቡ ነይሩ። ኦረዲ ገንዘብና ገለና ኣቢልናዮ። ሕጂ ካብኡ ንላዕሊ ኢና ከማን ክንከፍል ተኣሽሙ፣ because ብጣዕሚ ኤክስፐንሲቭ እዩ። ብጣዕሚ እቲ ገንዘብ ሲ መጀመርያ ኢንሹራንስ ካቨር ኣይገብሮን እዩ ናይ ብሬን ባላንስ፣ ብጣዕሚ ኤክስፐንሲቭ እዩ ከዓኒ እቲ ገንዘብ ሲ ብዙሕ እዩ። ሕጂ ኣነን በዓል ቤተይን ተዛሪብናሉ፣ ሪሰርች ገይረ እሱ ከም ምስ በልክኒ and ጸልየ ማለት እዩ። ኩሉ ምስ ኣቢለ you know what, we're gonna go ahead and do it ተዛሪብና ማለት እዩ። ኦኬ፣ ከምኣ ኢልና ማለት እዩ። Anyway ክንዛረበሉ ኢና እቲ ለውጥን ተኣሽምን ዝረኣናሉ ከዓኒ። But I do ኣነ ክብለኪ ደሊ thank you for ብዙሕ ግዜ ፕሮፌሽናል እያ ገለ ኢልኪ ደየበልኪ ማለት እዩ። Thank you for speaking out. Thank you ስቕ ኢልኪ ሒዝክዮ ደየበልኪ ማለት እዩ። ስለምንታይ ስለ ድበልኪ እምበር ኣይምኸድኩን ነይረ። ኤቪደንስ ቤዝ ስለ ዘይኮነ ደሎ ኢለ ኣይምኸድኩን ነይረ ተደይ ትብልኒ ነይረ። That's why ኩሉ ግዜ ንሞምስ እዚ ዋላ ኣብቲ ናይ ኦቲዝም ፋሚሊ ላይፍ ዊዝ ኦቲዝም ገይረዮ ዘለኹ ዋላ ንዓተን ኩሉ ግዜ ኣነ ኤምፓወር እየ ድገብረን። ኖ ኣነ ፕሮፌሽናል እየ ጥራሕ ኢልክን ኣይተብላ። ኣነ እውን ካባኽን ይረክብ እየ። ስለምንታይ ኩሉ ኦቲዝም ክንብል ከለና መጀመርያ ዝተፈላለየ እዩ። ግን ኣነ ኩሉ ነገር ኣይፈልጦን እየ። ኣነ እታ ድፈልጣ እየ መፅየ እዚኣ ድነግር እምበረይ እታ ደይፈልጣ ከዓ ኣይተበሉ። So ኩሉ ግዜ እንድሕር ዘይተዛረብኩላ ኣለኹ that means ኣይፈለጥኳን። ከዚ እታ ድፈለጥክዋ ኩሉ ግዜ እድነግር። So that was ብጣዕሚ ፅቡቅ ነገር ድነገርክኒ። ካልኦት እውን ሞር ይብላኒ ኣለዋ ማለት እዩ። ኩሉ ግዜ ንዓተን ከዓ ኤምፓወር ዝገብረን እንድሕር ፈሊጥክን ዝኾነ ነገር እንድሕር ንዓኽን ትሕግዘክን ኣላ ንኻልእ ሰብ እውን ከም ትሕግዝ we have to ፈሊጥና ሼር ክንገብር ኣለና። So thank you ሼር ምግባርኪ ብኣ ማለት እዩ። ብዙሓት ቆልዑት ከዓኒ ኣብዚ ከምዚ ጌርና ተዛሪብና ብዙሓት ቆልዑት ከም ደብሉ ዋላ ንዝመፅእ እውን ከም ዝትፈልጥዮ ኦቲዝም እንዳበዝሐ እዩ ድኸይድ ዘሎ። እንዳበዝሐ ኣብዚ ዓዲ ብጣዕሚ እንዳበዝሐ ድኸይድ ዘሎ። We don't know። ኣነ ክነግረኩም ኣይክእልን እየ ስለምንታይ ይመፅእ ኣሎ፣ ብምንታይ ይብል ኣሎ። እንድዒ እንድዒ because ኩሎም ዋላ ገሊኦም ብቫክሲን ይብሉ፣ ገሊኦም ብተኣሽሙ ይብሉ። ንሕና ገሌና ብቫክሲን ኣነ I know ብቫክሲን ምስ ዘበለት እያ ብተኣሽሙ ፅቡቅ ትኸይድ ነይራ ስጋዕ ክልተ ምስ ድሓላ ኢና ርኢናዮ ማለት እዩ። ኩሉ ነገር ብጣዕሚ ፅቡቅ እያ ትኸይድ ነይራ። So ገሊኡ ስድራ ኣሎ ብቫክሲን ይመፅእ ድብል። Of course እቶም ፕሮፌሽናላት ከዓ ካሊኦም ድብሉ። ግን ንብል ዘለና እንዳበዝሐ እዩ ድኸይድ ዘሎ። ንደቅኹም ተደይኮነ ንኻልኦት እውን ንምሳኹም ድኾነ ሕጂ ብዚ ሕጂ ግዜ እዚ ሲ ዋላ ሓበሻ ኮንካ ከማናይ ወይ ኣብ ቸርች ዲኻ ከይድካ ቤተክርስትያን ዲኻ ዋላ ኣብ ኮሚኒቲ ዲኻ ከይድካ ዋላ ጎረቤትካ ዲ ዋላ ገለሲ ናይ ግድን ትፈልጥ ኢኻ። ወይ ንዓይን ንረህዋን ሕጂ ፈሊጥኩምና ኣለኹም። እንዳበዝሐ እዩ ድኸይድ ዘሎ። So ክንመሃረሉ ኣለና እዚ ማለት እዩ። ንምንታይ ተተማሂርና ኢና ንደቅና ንኻልኦትን ንብል ማለት እዩ። So I thank you so much. ብጣዕሚ ነተን ካልኦት ከዓኒ ፕሊስ ነተን ካልኦት ማም ከዓኒ ፕሊስ ኩልና ብሓደ ሼር ንግበር ክንተሓጋገዝ ምእንቲ ደቅና ምእንቲ ክሕገዙ ማለት እዩ። So thank you። ካልእ ክብለክ ደል ዘለኹ so what do you say እንታይ ክትብሊ ትደሊ ነቶም ስድራ ማለት እዩ? ነቶም ስድራ I know ምስ በሉኺ ኣውቲዝም ኣለዎ ወድኺ ወድኹም ምስ በለኹም ብጣዕሚ ከም ዝበልኩም ብጣዕሚ it's hard ክትውሕጦሲ ብጣዕሚ ዘተኣሽሙ እዩ። እንታይ ክትብልዮም ትደሊ? Because I know ኣብዚ ይርኢና ከም ዘለዉ I know ይፈልጥ እየ። Especially ኣብቲ ስድራ ከዓኒ ኣብ ስድራ ዋላ ናተይ ነጊረኪ እየ። ኣነ ፈሊጠዮ ቀልጢፈ ማለት እዩ። ፈሊጠዮ ቀልጢፈ እቲ ተኣሽሙ እቲ ምልክታት ንስድራይ ምስ ነገርክዎም እንታይ ከተምፅላ ደሊኺ ፅቡቅ እንዳ ደላ ገለ because perfect child እያ ከዓ ነይራ። ሕጂ ናትኪ ሲ ናይ ጠባይ ተኣሽሙ ነይርዎ ከማን ናትኪ ናይ ጠባይ ዋዒ ገለ ነይርዎ ምሽ? ናትና ከዓ እንታይ ነይሩ? The opposite እዩ ነይሩ። በቲ ሓደ ተኣሽሙ ናትና ከዓ ብጣዕሚ ፐርፌክት እያ ነይራ። ብጣዕሚ ፅቡቅ ስቕ ኩሉ ነገር። So ካልእ ወይ ተዓዲልኩም ገለ እዩ ድብለካ። ኣነ ግን something is not right ገለ ነገር ሲ ኣየብለን ደሎ እየ ድብል። ከም ቆልዓ ሲ ክትብል ነይርዋ ተኣሽሙ እየ ድብል ነይረ። ኣክቲቬት ክገብር ኣሎ። ያ ኣብ ስድራ ሕጂ ሲ እንታይ ትብልዮም ነቶም ከምኡ ወይ እቲ ቦ እንድሕር ድፈልጥ ኣሎ ገለ ነገር ሕርኽርኽ ይብል ኣሎ ወይ እታ ኣደ እንድሕር ሕርኽርኽ ይብል ኣሎ እንታይ ትብልዮም? ተኣሽሙ እንታይ what do you tell them? እንታይ ትብልዮም? ከምዚ ዝበልክዮ ንብዙሓት ወለዲ እየ ዝረክብ ካብዚ ኣገልግሎት ወፃኢ ሲ ሓጊዘየን ዝተሓገዛ ልዕሊ 15 ኣዴታት ኣለዋ። ኢንፋክት ብዛዕባ ኣይቆፀርኩኽን ኣለኹ ከማን ንዓኺ ከም ዝነበርኮን እሞ ትበላ። ስለዚ ሞር ኣለዋ ማለት እዩ። ብዙሕ ግዜ ኣብ ሰብኡት ይረአ ኣብ ገሊኡ ገዛ ሕይል ይብልወን። ድሓር ከምዚ I am sorry to say that ኣብ ናይ ሓበሻ ባህሪ ቆልዓ እንድሕር ነፊዑ ወደይ እዩ። ሰብኡት Yes, that's true. ከዓ ወድኺ ካብዚ ጠባይ እዚ ንውፃእ። ብሕልፊ እዞም ኣብ ዝሰልጠና ዓዲ ዘለና እንተሓመቐ ወድኻ እዩ፣ እንተነፍዐ ወድኻ። Exactly. ብጣዕሚ ልክዕ። ስለዚ please በጃኻትኩም ገለ ነገር ክትርእዩ ከለኹም ክትዓብጥዎም ኣይትፈትኑ። እንድሕሪ ንሳ ገለ ምልክት ርእያ ኣላ ኮይና ስምዕዋ። ግዜ ከይከደ ከሎ፣ ግዜ ከይሰዓረረ ከሎ፣ ከይሓለፎም ከሎ፣ ንኣሽቱ ከለዉ፣ ንኣሽቱ ከለዉ ተተረኺቦም እቲ እምርኦም ክምለስ ይኽእል እዩ። ምስላ ከማን ምሻሎ ቆርበት ብርሑሱ ቆልዓ ብንኡሱ ዝበሃል ነገር ኣሎ። ስለዚ ኣነ ምስክር እየ ሎም መዓልቲ። ወደይሲ ድሓር ክዛረበሉ ስለ ዝኾንኩስ ኣነ ምስክር እየ ሎም። እግዚኣብሔር ይመስገን። ብንኡሱ ሰሪሕናሉ፣ እግዚኣብሔር ረዲኡ፣ ሓደ ኢድ ኮይና። እና በጃኻትኩም እቲ ሰብኣይ እንድሕር ደኣ ኖቲስ ገይርዎ ነቲ ጉዳይ እታ ሰበይቲ ትሓግዞ። እታ ሰበይቲ እንድሕር ኖቲስ ገይራቶ እቲ ሰብኣይ ይሓግዛ። ከምዚ ውርደት ኣባኹም ኣይኮነን በፂሑ። እስኹም ኣይኮንኩምን ወሊድኩም፣ እግዚኣብሔር ይሂብኩም። ስለዚ እግዚኣብሔር በቲ ነገር ተሓሊፉ ኣብቲ ቆልዓ እንታይ ከም ትገብር ኣይትፈልጡን ኢኹም። እግዚኣብሔር ብኡ እንታይ ከም ዝሰርሕ ኣይትፈልጡን ኢኹም። ብጣዕሚ ብጣዕሚ። ኣነሲ ብኡ እንተዘይሓልፍ ነይረስ ንብዙሓት ንበረኸት ከምቲ እግዚኣብሔር ዝበለንስ ኣይምኾንኩን ነይረ። ያ ብጣዕሚ። ግን እግዚኣብሔር ኣሕሊፉኒ ሓሊፈ ኣነ ዝተሳገርኩ ሰብ እየ። ከምዚ ኣውቲዝም ንዘለኣለም ድዩ ትብሉኒ ሰባት ኣለኹም? No፣ ካብ ናተይ ኤክስፔሪንስ እግዚኣብሔር ይመስገን። Exactly. ካብ ናተይሲ no more ኣብ ገዛይ ማለት እዩ። ግን ኣብቲ ናይ መጨረሽታ ክስታየ ከይከይድ ግን ክምለስ እየ። Yes, yes. Thank you. And thank you for saying ናተይ experience ከም ዝበልክዎ ብዙሕ ተኣሽሙ ስለ ዘሎ፣ ብዙሕ ዝነወሐ ስለ ዝኾነ እቲ ኣውቲዝም and ብጣዕሚ ሕጉስ እየ ንዓኸ ማለት እዩ። ዋላ ንዓይ ተኣሽሙ ከምኡ ድገበረልኩም ማለት እዩ። ፅዒርኩም እትና ስቂልኩም ፅዒርኩም ኢኹም ከዓ ኣብኡ በፂሕኩም ዘለኹም፣ ክንዛረበሉ ኢና ማለት እዩ። ግን I also want to say ኣብዚ I know ድሪ ኣለዋ ኣውቲዝም ብጣዕሚ ተኣሽሙ እዩ። ብጣዕሚ ነዊሕ ነገር እዩ። ብጣዕሚ እቲ ስፔክትረም ኩሉ ግዜ ከም ዝብሎ፣ okay፣ ገሊኦም ቆልዑት yes ድሳገሩ ኣለዉ ማለት እዩ። ተሳጊሮም ደብልዎ ክንዛረበሉ ኢና። ብዙሕ ሰሪሕኩምሉ ኢኹም። እትና ጸሊኻ ድኸውን ነገር ኣይኮነን። Okay፣ ጸሊኻ ድኸውን ነገር ኣይኮነን። ሰሪሕኩምሉ ኢኹም ደብለኩ ማለት እዩ። እሱ ኣነ ክዛረበሉ ደለ ደለኹ። Yes ንጸሊ፣ ክጸሊና እውን ስራሕ ኣሎ ድግበር ማለት እዩ። So that's what I want ክንዛረበሉ ማለት እዩ። ግን ንእቶ ደሓነ ናብቲ ብሬን ባላንስ ንእቶ ማለት እዩ። So ንገርኒ፣ ብሬን ባላንስ እንታይ እዩ? ብሬን ባላንስ ምስ ረኸብኩምሲ ከመይ ጌርኩም ናብኡ ኣቲኹም? እንታይ ከ ንገርኒ ብዛዕባ ብሬን ባላንስ ማለት እዩ። ናትኩም። ናይ ዕሽነት ስጉምቲ ዶ ክብላ? Okay፣ ናይ ዕሽነት ስጉምቲ። እዚ እኳ ናይ ዕሽነት ስጉምቲ። ብሓቂ ከምዚ ሕጂ እንታይ ድየ ድብሎ ንበዓል ቤተይ፣ thanks እንኳዕ ስኻ ይረኸብካያ፣ ምክንያቱ ዳክተር ስለ ዝኾነ ምተባህለ። No, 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 no ኢለዮ። ሰርች እየ ክገብር ከለኹ እየ ረኺበዮ ነቲ ዌብሳይት። ድሓር ብዙሕ ስለ ሰርች ዝገብር ዝነበርኩ ምስ ረኸብክዎ ፍልይ ኢልኒ። ሕጂ ኣብቲ ተስቲሞኒ ኣቲኽ እንድሕር ርኢኽዮ ኣሜዚንግ ዝኾነ ተስቲሞኒታት ኣለዎ ናይቶም ወለዲ ናይቶም ቆልዑ። ድሓር I say, wow, this is the right place፣ እዚ እቲ ትኽክል ቦታ እዚ እዩ ኢለ። In fact ንግሆ ቤን ስራሕ ክሳዕ ዝኸይድ ኣይነገርክዎን። ስራሕ ምስ ኣተወ ክድውለሉ ኢለ፣ ስራሕ ምስ ኣተወ ደው ኢለ፣ by the way ትማልስ ከምዚ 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 ረኺበ እና ዝሰርሕ መስል ኢለዮ። እሱ ከዓ ጎይታ ይባርኮ፣ ከንብብ እየ ብዛዕባኡ ይበለኒ። ደው ኢሉ ቆፀራ ሓዚ። ድሓር ሓንቲ ነገር እንታይ ኢለዮ፣ እቲ ገንዘብ ግን ብዙሕ እዩ ኢለዮ። ድሓር ቤን መለሰለይ፣ ካብ ሳሚ ዶ ይበዝሕ፣ ካብ ሳሚ ዶ ይኸብር ኢልኒ። ካብ ሳምስ ኣይበዝሕን ኣይከብርን ከዓ እዩ፣ መዝግብዮ ኢልኒ። እግዚኣብሔር ይመስገን። እና right away መዝጊበዮ። ሕጂ እንድሕሪ ከም ትፈልጥዮ ነቶም ፕሮፌሽናል ክትረክብ you have to wait like 1 year, 2 year ገሌኻ ትፅበ። ሕጂ ሶኒ ድየ ደዊለላስ ንሓሙስ ድያ ገለ ቆፂራትና። ኣነ I say what? ከም ምእማን ስኢነ። ቀልጢፉኒ እቲ መዓልቲ። ድሓር anyway ሒዝናዮ ኬድና ማለት እዩ። በቲ መገዶም ዲያግኖስ ገይሮሞ ሪኦሞ። ሕጂ ከም ትፈልጥዮ left and right brain፣ ሕጂ እቲ ናቱ right brain ደኺሙ ኣሎ፣ እቲ left ከዓ ፅቡቅ ኣሎ ኢሎም ማለት እዩ። ከም ፕሮፌሽናል ኮይነ ክዛረበሉ ይክእልኒ፣ as a mom ከም ዝሓለፍኮ ግን ክዛረበሉ እየ። እና እግዚኣብሔር ይመስገን ኩሉ ግዜ ዝዛረቦ ነገር ኣሎ። ሓደ PhD ዘለዎ ሰብ እንድሕር ደኣ ፓሽን ዘይብሉ ኮይኑ፣ እቲ PhD ዘይብሉ ሰብ ፓሽን ዘለዎ ግን ሞር ክሰርሕ ሞር ከዓ ከስልጥ ይኽእል። ብጣዕሚ ሓንቲ ካብኦም እየ ኣነ፣ እግዚኣብሔር ይመስገን። ሰሪሐ ኣስሊጠ ንብዙሓት ከዓ ንበረኸት ኮይነ፣ እግዚኣብሔር ይመስገን። እና I decide to ክንወስዶ ማለት እዩ። ከም ዝበልኩኺ ከምኡ ገይሮም ምስ ኣበሉ በቃ immediately ጀሚርናዮ ማለት እዩ። To me ቀሊል ኣይነበረን። One way 2 hour ዝውር ነይረ፣ ርሑቕ እዩ ነይሩ። ከይድ ክምለስ 4 hour እዩ ነይሩ። ሶሪ፣ ገሊኦም ድውሉ ኣለዉ። ቀሊል ኣይነበረን። Sorry, telephone, you know, technology, that's why. It's okay. It's okay. ዓይኖ ትሪኤና። Sorry, ሰብ ይድውል ኣለዉ። But that's amazing. 2 ሰዓት ንክትከዲ፣ 2 ሰዓት ንክትመፅሲ፣ ንሕናሲ ፍርቂ ሰዓት ኢና ንኸይድ፣ ፍርቂ ሰዓት ንክንከይድ፣ ፍርቂ ሰዓት ንክንመፅእ፣ እሱ ከማን ንዓናስ ብጣዕሚ ተኣሽሙ እዩ። So I know ንእስኽሲ ክንደይ መስዋእቲ ኢኺ ኣሕሊፍኪ። ብጣዕሚ that's amazing. ቀሊል ኣይነበረን፣ ፍፁም ቀሊል ኣይነበረን። ያ፣ ቀሊል ኣይነበረን። ድሓር ከም ዝበልኩኺ ምጀመርናዮ ሳም ድምፂ የሸግሮ ነይሩ። ድምፂ ዝኾነ ሽሽ ድብል ድምፂ፣ ብርትዕ ድበለ ድምፂ እንድሕር ሰሚዑ እዝኑ ይሓትሙ ኣድም ነይሩ። መግቢ ኣይበልዓልናን እዩ ነይሩ። ብጣዕሚ ፀገም ነይሩና። ብጀካ ሜክዶናልድ፣ ንኣብነት ሜክዶናልድ እዮም ዝፈትዉ ቆልዑ፣ እንድሕር ከድና only French fries ጥራይ እዩ ዝወስድ። ኣብ ገዛ ሓንቲ ቺፕስ ነይራ ዝፈትዋ and rice፣ ንግሆ ከዓ እንቃቑሖ ቁርሲ፣ that's all። ካልእ ምንም ዝወስዶ መግቢ ይነበሮን። ንምንታይ ከም ዝብል ዘለኹ እቲ ዝረአኽዎ ለውጢ ክዛረብ ስለ ዝኾንኩ እየ። እወ እወ። እና like ሽዑ ብሬን ባላንስ ምጀመርና ማለት እዩ። ኤክሰርሳይስ እዩ by the way፣ እቶም ዘይፈልጥዎ it's only exercise እዩ። ኤክሰርሳይስ ኤክሰርሳይስ ብኤክሰርሳይስ ካ ብጣዕሚ silly ዝሰርሕ ኮይኑ ዘይስምዓካ ኤክሰርሳይስ፣ ከምዚ ኣሰልችው ደብለካ ዓይነት ከምኡ እዩ፣ ከምኡ እዩ። እዚ ክሰርሕ ድዩ ኢለሲ ከምዚ መጀመርያ፣ ድሓር ግን እግዚኣብሔር ኣሚንና ግን ኣቲናዮ ማለት እዩ። ኣብ ቀዳማይ ሰሙን ጀሚርና። By the way ግን ካብ መጠን ንላዕሊ እየ ምስኡ ሰሪሐ። ህይወተይስ ኣብ ህይወቱ እትያ። ቀሊል ብፍፁም ከምዚ ቀሊል እዩ፣ no no፣ ኣይኮነን፣ ቀሊል ኣይኮነን። ብጣዕሚ ብጣዕሚ ቀሊል ኣይኮነን። ኣይኮነን፣ no no፣ ኣይኮነን፣ ቀሊል ኣይኮነን። ድሓር ኣብቲ ቀዳማይ ሰሙን ከምዚ ፋዱስ ስለ ንወፅእ ዝነበርና ተመሲሕና ኢና ንኸይድ ኣብ ሜክዶናልድ። ድሓር ኣቲና ሳም ወደይ ኢለዮ፣ ሎሚ ሳንድዊች ኦርደር ክገብረልካ እየ ኢለዮ። ድሓር ኣይመለሰለይን፣ ስቕ ኢሉ። ድሓር ከይደ እቲ ሚል ብምሉእ ኦርደር ገይረዮ ማለት እዩ። እንታይ ኢለ፣ እንተበልዐ ፅቡቅ፣ ተዘይኮነ ከዓ ፍራይስ በልዕ ንኻታ ሳንድዊች በልዕ ኢለ እየ ወዲአዮ ማለት እዩ። ድሓር ቆሪፀ ምስ ሃብክዎ it's amazing። ከምዚ ነቶም ብኡ ዘይሓለፍኩም ወይ ድማ ስታይ so what ክትብሉ ትኽእሉ፣ ንዓይ it's big celebration እዩ ነይሩ። ሜዮኔዝ ዘለዎ፣ ሰላጣ ዘለዎ፣ ኮሚደረ ዘለዎ ሳንድዊች ሒዙ ሳሚ ምብላዕ ምርኣየይ ንዓይ ተቐዳዲመ ኣብ በዓል ቤተይ ደው ኢለ። ምክንያቱ big deal ንዓና ነይሩ ሽዑ። It's a big deal. Yes, yes. That's ብጣዕሚ yes. Yeah፣ ሕጂ እታ ቀዳመይቲ ለውጢ ዝረአናያ በዚኣ ነይራ። ድሓር ቅኒ ኢሉ እዚ ኢዱ ምስ ተሓፀብካ ምሽ ኢድካ ተንቅፀሉ ብርቱዕ ድምፂ ኣለዎ። Yes, yes. ኣይንሽግሮን ኢና ነርና፣ ወይ ናፕኪን ገይረ ካብቲ ናይ ባትሩም ወሲደ ገለ እየ ዘንቅፆ ኢዱ እምበር ኣየሸግሮን እየ ነይረ፣ ምክንያቱ ብዙሕ ስለ ዝሽገር ዝነበረ። ሽዑ ግን ኢዱ ተሓፂቡ ሲ ሳሚ ወደይ ተንቅፅ ኢለ ምስ ፀቐጥኩሉስ he say "Okay mommy" ኢሉስ መፂኡ ምእማን። Yeah, yeah. Wow. ሃዲሙ ዝኸይድ ዝነበረ ካብቲ ድምፂ ጠጠው ኢሉስ ከምዚ ሽቕሩር ሽቕሩር ኢሉ ቁሩብ ግን ኢዱ ንቂ። እቲ ለውጢ ካብኡ ጀሚሩ። That's amazing. Yeah. ሕጂ ኣለዎም 3 ወርሒ፣ 6 ወርሒ፣ 9 ወርሒ እንዳበለ እዩ ዝኸይድ። ንሕና only ን3 ወርሒ ጥራይና ሳይን ጌርና ምስ ብሬን ባላንስ ማለት እዩ። እወ እወ። ኣብኡ ከይከድኩ ገለ ትብልዮ ተሎ ዕድል ክበኪ። And እወ let me ክብሎ ድደሊ ማለት እዩ፣ እዚ ኤክሰርሳይዝ ከም ዝበልክዮ ኤክሰርሳይዝ እዩ፣ ጥራሕ ምስራሕ ጥራሕ እዩ። ነዚ ደ ክንዲ ዝኸፊለሉ ኢኻ ትብል። መጀመርያ ክትሪኦ ከለካ are you kidding me፣ ነዚ ደ ክንዲ ዝኸፊለሉ ኢኻ ትብል። ክዝ ብጣዕሚ ገንዘብ ብጣዕሚ ብዙሕ እዩ። Okay, let me tell them፣ ኩሉ ግዜ 6600 እዩ ን3 ወርሒ ድኻ መመልሽ ደግመላ። ብጣዕሚ ኤክስፐንሲቭ እዩ፣ ግን እቲ ኢንቨስትመንት ትገብሮ ዘለካ ኣብ መን ኢኻ ትገብሮ ዘለካ? ቆልዓኻ ደመረ ኣብ ካልእ ኣብ ጫማ ኣብ ገለ ኣብ ገለ ከማን ነብሎ ማለት እዩ። ካብ ንዓኣቶም እዚ ምግዛእ እዚ ብጣዕሚ ዓብዪ ኢንቨስትመንት እዩ ማለት እዩ። ሰንዑ ክንዱ ኣቢልካ ግን ክንዱ ጥፊእካ እውን ባዕልኻ ትገብሮ ብጣዕሚ እቲ ኤክሰርሳይዝ ብጣዕሚ ታሽሙ ኤክሰርሳይዝ ግን እቶም ቆልዑኻ ክገብሩልካ ኣይደልን እዮም። You know, I know ኣነ ንሰብኣይን ክነግረክ I know እስኺ ትርድእለይ ኢኺ፣ ካልኦት ከምኡ ትገብራ ዘለዋ እውን ይርዳእ። ብጣዕሚ እዩ፣ ብጣዕሚ ኣፀጋሚ ማለት እዩ ኤክሰርሳይዝ ግበሩ ክትብሎም። ብዙሕ ነገራት እዩ ዘሎ፣ ናይ መግቢ እውን ኣሎ፣ ግን እቲ ኤክሰርሳይዝ ክደግሞ ደሊ ማለት እዩ። ብጣዕሚ ንስኹም ፅዒርኩምሉ ኢኹም። ሰለስተ I don't know ሰለስተ ግዜ መዓልቲ ዲኹም ትገብሩ ነርኩም ንስኻትኩም? ሰለስተ ግዜ መዓልቲ እቲ ኤክሰርሳይዝ ንክትገብሮ። Yeah፣ and then ኣብኡ ከዓ ትኸይድ ማለት እዩ። ኣብኡ ከዓ 1 ሰዓት የስርሕዎም፣ ግን ኤክሰርሳይዝ እያ። እቲ ፅቡቅ ነገር ዘሎ ኤክሰርሳይዝ እዩ፣ መድሃኒት የብሉን። Okay፣ ናይ መግቢ ከዓኒ ናይ ግሉተን ፍሪ፣ ናይ ግሉተን ፍሪ and egg free ጌርኩም። I don't know ንስኻትኩም ጌርኩም እንድሕር ነርኩም ማለት እዩ። Yeah, milk and egg ጥራይ ጠዋብሉ ኢሉ yeah. Yeah፣ ጠዋብልዎም ድብሉካ እሱ ትገብር ማለት እዩ። ግን እቲ ኤክሰርሳይዝ ንብሎ ዘለና ወላ ታሽሙ ይምሰል እሳ እያ ማለት እዩ። ግን ኣብኡ ዘሎ ቃልሲ ከዓኒ ነታ ኤክሰርሳይዝ ግበሩ ክትብሎም ብጣዕሚ ተኣሽሙ እዩ ትብል ማለት እዩ። ብሓይሊ ክትገብሮ ኣይትኽእልን ኢኻ። ብዙሕ ብሓይሊ እንድሕር ጌርካዮ መብዛሕትኡ ግዜ እቲ ሓንጎሎም ከማን ኣይቅበሎን እዩ። So you have to ተኣሽሙ ከተብል ኣለካ። ዋላ ሕጂ ናትና I don't know ናትኪ እንድሕር ተኣሽሙ ኮይኑ ተዓሽውየ እንድሕር ብመግቢ ገለ፣ ናትና ሕጂ ኣይስክሪም ኣይትፈቱ፣ ሽጎር ኣይትፈቱ፣ there's nothing ከተህብላት። She's not ብቁሩብ ተዕሽዋ ቆልዓ ኣይኮነትን። ፓርክ ትፈትያ ገለ ብኸምኡ ንብላ፣ ግን ክንደይ ግዜ ንሽዑ ትህቦም ክኸውን ኣለዎ ክሰርሕ። ናትና ግን ፓርክ ክንወስደኪ ኢና ወይ ስዊሚንግ ክንወስደኪ ኢና ስለ ድብል ብጣዕሚ ፍራስትሬት ኢና ንኸውን ማለት እዩ። ሕጂ ክትወስድዋ ኣለኩም። Oh my God፣ ብጣዕሚ ማለት እዩ እቲ ንብሎ ዘለና። I know ብኡ ስለ ድሓለፍኪ ትፈልጢ እያ ክስኺ። And I know ከም ወለድሲ ከም ወላዲት ብጣዕሚ ደድክምን ተኣሽሙን እዩ። ዋላ ኣብ ክልቴኻ እውን ብጣዕሚ ተኣሽሙ። ሕጂ ኣነ ክሓረቕ ከለኹ okay ስኻ ከይፈትን because I ወዲአ ሎማዓንቲ ስኻ ፈትን ተኣሽሙ እንዳበልና ማለት እዩ። Because ብጣዕሚ ተኣሽሙ እዩ። ትሓርቕ ኢኻ ተብል ኢኻ፣ ንዓኣቶም ከዓ ሓሪቕካ ተተዛሪብካዮም ከዓኒ ኣይሰርሓልካን እዩ። So ብጣዕሚ ተኣሽሙ እዩ። So ብዙሕ ኢኹም መሕሊፍኩም ማለት እዩ። ስቕ ኢልካ ከምዚ ኩሉ ግዜ ድብሎ ፀሊና እንተኣሽሙ እንደይኮነ ወይ ንሰብ ከፊልና ግበሮ ዘይኮነ ባዕልኻ ትገብሮ ነገር እዩ እዚ። ባዕልኻ ትገብሮ ነገር ዘሎ እዩ። ብጣዕሚ ሓይልን ግዜን ተኣሽሙን ኤነርጂን ድኸፍል እዩ ማለት እዩ፣ ድሓትት እዩ። ክንደይ so ከምዚ ዝበልክዮ እስኺ ወዲ 6 ዓመት ዲ ነይሩ ሳም ክጅምር ከሎ? ወዲ 6 ዓመት ነይሩ። 6 ዓመት ነይሩ። እወ፣ ሕጂ ኣብ I know ኣብኡ ስጋዕ 4 ዓመት፣ ብ4 ዓመት እዮም ደብሉ፣ ናትና እውን 4 እያ። ሕጂ ዋላ ኣብቲ ተኣሽሙ ከማን ይፈላለዩ። 4 ስለ ዝኾነት ሕጂ እሳ ንእሽቶ እያ፣ ካብኡ ትንእሽ እያ። ዋላ እቲ ተኣሽሙ ግን ብጣዕሚ ተኣሽሙ እዩ፣ ሞር ኣፀጋሚ እዩ ማለት እዩ። I know ኩሉ ኣፀጋሚ እዩ። ንእሽተይ ክኾኑ ስፔሻሊ ከለዉ ከዓኒ መልሾም እዮም ደኣብኻ ገለ ዋላ ንሳቶም ከምዚ ያ ከምዚ ድረኣኽዎ ዋላ ንሳቶም ከማን እቶም ብሬን ባላንስ ከማን መሊሾም 6 ወርሒ ግበር ዓመት ግበር እዮም ድብሉኻ። ኣነ ግን ከምዚ I don't know ንስኺ እንታይ ትብልዮ፣ እቲ ኤክሰርሳይዝ እንድሕር ፈሊጥካዮ ሲ እቲ ገዛ ትገብሮ እዮም ኣብኡ ግበሮ ድብሉኻ፣ ኣብኡ ትገብርዎ። ሕጂ ከም ዋላ ንስኺ እውን ያ ኩሉ ነገር ማለት እዩ። ሕጂ looks like ንስኺ ከማን ገለ ሰደድክወን ኣብ ብሬን ባላንስ ሰደድክወን እብለን። ኢንፋክት ሽመይ መንሽን ኣይትግበራ እብለን እየ፣ ግን 3 ወርሒ ጥራይ ግበላ ሳይን ግበራ። ምክንያቱ ሓንሳእ ምስ ነኸስካዮ እሱ እዩ እቲ ኤክሰርሳይዝ። እወ፣ ካልእ ኣይቅየርን እዩ እሳ። እሱ ስለ ዝኾነ don't waste your money። ሓንሳብ ናይ 3 ወርሒ ክፈል፣ ድሓር ግና ባዕልኻ ክሳብ ዓመት እዩ ድኸይድ ክስታይ፣ ድሓር ክዛረበሉ እየ። ግን ከም ስንኻ ነኺስካ ትኣትዎ ፕሮግራም እዩ። That's all I'm gonna say. Yeah. Yeah. Okay. So, I mean, ንገርኒ anyway, so 3 ወርሒ ከመይ ነይሩ? ንገርኒ ኣብቲ 3 ወርሒ ሲ እንታይ ዓይነት ኣሽሙ ኣቢልኩም ንገርኒ እንታይ ከም My goodness. ልክዕ ኣብ ወርሕና ምስ ገበርና ኣብ ባክባኩ ካብ ቤት ትምህርቲ ወረቐት መፂና። ኣኼባ ንደሊ ኣለና ምሳኹም ድብል። ድሓር ኦኬ ኢልና ከድና ማለት እዩ። እንታይ ጌርኩም ምሳም ተባሂሉ። ወጂዱ እንታይ ኹም ጌርኩምሉ? ምክንያቱ ኮፍ ደይብል ዝነበረ ኮፍ ኢሉ ክመሃር ጀሚሩ፣ ክሰምዕ ጀሚሩ፣ ዝገብርዎ ዝነበሩ ሓገዝ ከቋርፅዎ ጀሚሮም። ሕጂ እንታይ ኹም ጌርኩም? ብዙሕ ቆልዓ ኣብዚ ተሸገረ ኣሎ። ስለዚ እንታይ ኹም ጌርኩም? ኣብ ወርሒ እዩ እዚ፣ ኣብ ወርሒ እና ከድና ፍላየር ኣምፂና ካብ ብሬን ባላንስ ብዛዕባ መቸም ብሬን ባላንስ ማለት ኣለዎም። ብዙሕ ኣድቨርታይዝ ጌርና ነጊርና ማለት እዩ። ዝኾነ ምሻሎ ስፔሻል በቲ ኩነታት ምስ ሓለፍካ ማንም ቆልዓ ብኡ ክሓልፍ ኣይትደልን ኢኻ፣ ወይ ድማ ማንም ቆልዓ እናተሳቀየ ክኸይድ ክትርኢ ኣይትደልን ኢኻ። ሕጂ ኣነ ዋላ ዝፈልጦም ዋላ ዘይፈልጦም ዋላ ኣብ መገዲ ዋላ ፃዓዱ፣ ሕጂ ፃዓዱ ዝፈልጥዎ ምሽ ይመስለና፣ they have no idea። ብዙሓት እየ ሰዲደ ናብ ብሬን ባላንስ። ምሽ ያ ከም ዝበልኩ ኣነ ከማን ሪአዮ ነይረ because ኣብ ቲቪ ይመፅእ sometimes እቲ ኣድቨርታይዝመንት ናቶም ይመፅእ እዩ፣ ግን ታሽሙ ቢለ ይፈልነ ከም ዝበልኩ ኣነ ብፕሮፌሽናል ሪአዮ ኤቪደንስ ቤዝ ኣይኮነን ኢለ ኣቢለዮ ነይረ ማለት እዩ። ሞር ናብ ዋላ ሕጂ ABA ሕጂ ቀደም ሕጂ እዩ ከማን ኤቪደንስ ቤዝ ኮይኑ፣ ቅድም ኢንሹራንስ ኣብዚ ሕጂ እዮም ከማን ካቨር ዝገብርዎ ደለዉ ማለት እዩ። ሕጂ ብሬን ባላንስ ከዓኒ ከምኡ እዩ ደሎ ማለት እዩ። ኣብዚ 2 3 ዓመት፣ 2 ዓመት actually ኤቪደንስ ቤዝ ክኸውን ኢሎም ይብሉ ኣለዉ ማለት እዩ። ግን ኣነ ብከምኡ ስለ ዝረኣኽዎ that's why ኣይስተባሃልኩሉን ወይ ኣይበልኩሉን፣ ኣይ ኦፕን ኮይነ ረኣኽዎ ማለት እዩ። ግን መብዛሕትኡ ግዜ ከምቲ ዝበልክዮ ዓንተወ ናይ ወለዲ እቲ ናይ ወለዲ ተስቲሞኒ ስለ ትርኢ፣ እቲ ናይ ወለዲ ብኡ ድሓለፉ ድረኣይዎ ስለ ደበል that's why እስኺ ማም ኮንክ ስለ ዝረኣኽዮ ዋ ወለዲ ከምዚ ድብልዎ ደኣ ኢልክ that's why ኣቢልክ ንዓኺ ብወላዲት ኮንክ ስለ ዝረኣኽዮ። ንዓይ ከማነይ ከም ዝበልክኺ እቲ ሪሰርች ክገብሮ ከለኹ ወይ ከም ኣደ ኮይነ ክሪኦ እየ ኢለ I had to go ከም ኣደ። ዋው እዚኦም ኩሎም ወለዲ ከምዚ ኢሎም፣ ወለዲ ኣይሕስውን እዮም because ደቆም imagine ኣነሲ ከመይ ገይረ ኣብዚ መፀ ብሬን ባላንስ ከምዚ ገይርለይ ቸንጅ ገይርኒ ገለ ኢለ ክብል እንድሕር ጓለይ እንድሕር ደይጠቀማ ደሎ እዚ ኩሉ ተኣሽም ማለት እዩ። ብከምኡ ምስ ረኣኽዎ ማለት እየ ዋው ኢለ ምስ በዓል ቤተይ ከዓ ተዛሪብና ማለት እዩ። ከይድና ጀሚርናዮ ማለት እዩ። ኣብዚ ሰመር ጀሚርናዮ ማለት እዩ። ከም ዝበልክዮ ከዓኒ ተኣሽሙ ክንርኢ ጀሚርና ማለት እዩ። ብዙሕ ለውጢ ክንርኢ ጀሚርና ማለት እዩ። ንእሽተያ ሕጂ ኣቢላ ተኣሽሙያ፣ ግን ዘረባ ሰሚዕክያ ነርክ ብቀዳማይ ዘረባ ክትዛረብ ከላ እሳ ዳ ትዛረብ ዘላ ኢልክኒ ከማነ ኣቢሉ ተኣሽሙ። Thank you by the way፣ ደዊልኪ ከመይ ይኸውን ኣለ ገለ ኢልኪ ተበልክኒ። Thank you። እቲ ዘረባ ክትዛረብ ከላ ሕጂ፣ ቅድም ክትዛረባ ከላ ወላ ሓንቲ ኣይትብሎን ኢኻ ነርካ። ካብዚ ናብዚ ወላ ሓንቲ ሰንተንስ ኣይትገብርና ነራ፣ ሙሉእ ተኣሽሙ ትብልና ነራ ማለት እዩ። ከምኡ እውን እንድሕር ተዛሪብካላ ብዙሕ ትደግመልካ ጥራሕ። መን ይኽሽምኪ እንድሕር ኢልካያ መን ይኽሽምኪ ትብለካ። ኣይነው ከምኡ ነይሩ ምሽ? መን ይኽሽምኪ ተበልካያስ መን ይኽሽምኪ ትብለካ መሊሳ። ያ፣ ከምኡ ትብለካ ወይ ተኣሽሙ ነይራ ማለት እዩ። እሳኻ ከዓኒ ብጣዕሚ ኢኻ ዋላ ተኣሽሙ ፍራስትሬትድ ኢኻ ትኸውን ማለት እዩ። ከምኡ ጥራሕ ደይኮነ ከዓኒ as a parent ከም ወለዲ መጠን እዚ ሲ እዚ ደቅኻ ክፈልጥዎ እዩ ደድልዮም ምሽ? ዋላ for safety ማለት እዩ፣ ዋላ ንተኣሽሙ ማለት እዩ። ሕጂ ብጣዕሚ ተኣሽሙ ኮይንና ነርና ማለት እዩ። ሕጂ ግን ናብኡ እንዳኸደት ምስ ረኣናያ እቲ ኤክሰርሳይዝ ክትገብሮ መን ይኽሽምኪ ተልካያ ናብ ትነግረካ። ሓደ ሓደ ግዜ she would say no። መን ይኽሽምኪ ተልካያ now she can tell you, "My name is Grace." Already ስፐል ትገብሮ ነይራ። By the way, she's ብጣዕሚ ሪዲንግ ገለ ኩሉ ግዜ ንሰብ ድብለ ዘረባ ከይጀመረት ከላ ጋል 3 ዓመት ከላ already read ምንባብን ገለን ፈሊጣቶ እያ already። It's not because ስማርት ኣይኮኑን፣ ስማርት እዮም እዞም ቆልዑ እዚኦም። እቲ ዘረባን እቲ ሶሻል ንብሎ እቲ ተኣሽሙ ምቅርራብን ይደብሎም ማለት እዩ። ሕጂ እንድሕር ሓቲትካያ መን ይኽሽምኪ ተልካያ ትነግረካ፣ ኣቦኺ መን እዩ፣ ኣዴኺ መን እያ፣ ኣበይ ትምህርቲ ትኸዲ። This is new ንዓና ማለት እዩ። ኦኬ፣ ንኻልኦት ወዲ 4 ዓመት ከምኡ ኢልዎም ክብሉ ክእል እዮም። ንዓና ግን this is a big deal። ኦኬ፣ ዋላ for example ኣትሹ እንድሕር ኢልካ bless you ክትብለካ that's a big deal። ንዓና እሱ ብጣዕሚ big deal እዩ። ስለምንታይ ኣይነበረን ቅድም ጥራሕ ድበልካዮ ጥራሕ ከምዚ ፓሮት፣ እንታይ ፓሮት ድበሃል ኣብ ዓድና፣ ከምኡ ጥራሕ እዮም ድገብሩ። Exactly፣ ይደግሙ ጥራሕ ድበልካዮም ሲ ይደግሙ። እንታይ እዚ ኣቦኺ በለ ዋላ ተልካያ ኣቦኺ በለ ትብለካ፣ መን ቦኺ ከምኡ ምሽ? ሕጂ ግን she's able to tell you፣ ክትነግረካ ማለት እዩ። ኣቦይ ሽሙ ከምዚ፣ ኣደይ ሽማ ከምዚኣ፣ ዋላ ኣበይ ትነብሪ። ሕጂ ከዓ ሞር ፑሽ ንገብር ኣለና። ኣበይ ትነብሪ? ኣብ ሴንት ሉዊስ ሚዞሪ ነብር። እዚታት ማለት እዩ። እዚ ኩሉ ዝረኣናዮ ማለት እዩ፣ ንሪኦ ዘለና። ገና ከዓ ትገብር ስለ ዘላ ኣይወደአቶን ደላ እቲ ተኣሽሙ ማለት እዩ፣ ትብሎ ደላ ማለት እዩ። So እዚስ ብጣዕሚ ብዙሕ ንሰርሓሉ ዘለና ኢኻ። ከም ዝበልኩ ብጣዕሚ ኢና የድክመካ እዩ። ከም ዝበልኪ ቅድሚ ሕጂ ነጊርክኒ ነርኪ፣ ብጣዕሚ ኢኻ ትደክም። ኤክሰርሳይዝ እያ ግን ንዓኣ ክነግሩልካ። እቲ ኤክሰርሳይዝ ክንብሎ ከለና ከዓኒ እቲ ተኣሽሙ ክትፈልጦ ኣለካ። ስቕ ኢሉ ኤክሰርሳይዝ ዝኾነ ነቲ ብሬን ባላንስ ትገብር፣ እዚ ኩሉ ተማራሚሮም ደበልዎ ማለት እዩ። ግን ስለምንታይ እዚኣ ንፈትዋ? መድሃኒት ኣየብሉን እዮም፣ መድሃኒት የብሉን፣ ካልእ ተኣሽምታት የብሉን። That's ብጣዕሚ ፅቡቅ ነገር ማለት እዩ። ብመግብን ብኤክሰርሳይስን። ኤክሰርሳይስ ክንገብር እዩ ትግባኣና። Anyway, we're all supposed to exercise ክንገብር እዩ ትግባኣና። You know ከመይ ገይሩ ነቲ ብሬን ንኩሉ ፅቡቅ ምዃኑ ከዓሲ ሞር የርእየካ ማለት እዩ። እዚ ሕጂ ሓደ ሓደ ግዜ ከማን ምስኣ ኤክሰርሳይስ ይገብር። ስለምንታይ ሞራል ዋላ ክኾና ኢለ ምስኣ ኤክሰርሳይስ ይገብር። ዲወን ምሳኺ ክገብሮ ደሊኽኒ ኢለ ወይ ነታ ሓንቲ ሓፍታ ምስኣ ነብላ ማለት እዩ፣ ተኣሽሙ እንዳበልና ማለት እዩ። ሰብ ብጣዕሚ ብጣዕሚ ብዙሕ ተኣሽሙ ርኢና ኣለና ኢና። Especially ንዓኻትኩም ሲ ክንደይ ጌርክዮ? ዋደንሽ ንገርኒ፣ ክንደይ ጌርክዮ ስኺ? ከም ዝበልኩ መጀመርና ሕጂ ኣብ መጀመርያ እዚ መቕሽሹ ኦሪዮ ኩኪ እየ ድህቦ ነይረ። ንዐአን ኮፍ ኣብለን ፈትወን ነይሩ፣ ንዐን ኮፍ ኣብለን ሽዑ ኣንዐ እንዳጠመተ እየ ደስርሖ ነይረ። ላይክ ወርሕን ፈረቓን ገለ ምስ ከድና ግና ላይክ 2 ወርሒ ክርድኦ ጀሚሩ። እቲ ኤክሰርሳይስ ይጠቕሞ ከም ዘሎ ከስተውዕል ጀሚሩ። ተገልበጥ ኮይኑ እንድሕር ኦኬ እንድሕር ደይ ትሰርሕ ኮንካ ኣነ በቃ ክገድፈካ እብሎ ብኽያት። ሽዑ ኢደይ ሒዙ ለሚኑ ገለመለ፣ ኣብ መንጎ ሽማገለ ቤንኣቱ ዓሪቑና ገለ ኢና ንምለስ ሽዑ ማለት እዩ። ዋ ይግበረልና ይግበረልና። ኣብኡ በፃሕና እንደለና ንሕና ይግበረልና። የስ። ያ ክርድኦ ጀሚሩ፣ ከም ዝጠቕሞ ዘሎስ ክርድኦ ጀሚሩ። ደሓር ልክዕ ብሬን ባላንስ ከም ዝበልክዮ እቲ ኤክሰርሳይዝ ቀሊል ኣይኮነ። ሉክ ሶ ሲሊ። ብሕልፊ ከምዚ ትገብሮ ነገራት ኣሎ፣ ኢዶም ከምዚ እንዳገበሩ ዝሰርሕዎ ብጣዕሚ እዩ ከምዚ ክስታይ እዩ፣ ግን እትሰርሕ እዩ። እግዚኣብሔር ይመስገን። ሓደ ነገር ክነግረኩም። ሓደ መዓልትስ ደቂሰስ ኣብ ናይ ወጋሕታ እዩ፣ ሕጂ ድቃስ ወሲድኒ። ድሓር ሕልሚ ርኤ። ሕጂ ንምስጉን እዚ ነቢ ምስግና ኣይደኖ ትፈልጥዎ ትኾኑ። ሕጂ ንዕኡስ በጃኻ በጃኻ ስለ ወደይ ጸልየለይ እብሎ በቲ ሕልሚ እዩ። ድሓር እንታይ ኮይኑ እብለኒ፣ ሕጂ እነግሮ ማለት እዩ። ስፒች ድለዩ ፎካስ የብሉን ከምዚ ኢለ ይነግሮ። ሕጂ ቀሊል እዩ እብለኒ። ሕጂ ከምዚ ገና ኣብ ሕልሚ ከለኹ ሳሚ መፀኒ። ሕጂ ማሚ ማሚ ኢልንስ የተስኣኒ ካብቲ ሕልሚ። ሕጂ ተስኤ ድሓር የስ ሳም እብሎ ኣለኹስ ማም the dream come true, Jesus is Lord ኢልኒ። I say ሕጂ I'm thinking still dream ዝገብር ዘለኹ ኮይኑ ተሰሚዕኒ። ድሓር ንነፍሰይ ቆንጥየ I say what what። ሕጂ ከይዱ ከዓ ካብቲ ሩም ወፂኡ ሳም። ድሓር ሳም ኢለ ፀዊዐ እንታይ በልካ ኢሉስ the dream come true, Jesus is Lord ኢልኒ። ድሓር anyway ድሕሪ ብሬን ባላንስ ማለት እዩ። The dream come true. Wow. The dream come true. Yeah. Wow. ንምስጉን ደው ኢለሉ ነቶም ክርስትያናት ምሻሎ ፕሊስ እዚ ልቢ ኢልኩም ስምዕኒ፣ ዋላ ንኩልኩም ነቲ ዝኩሉ ዝሰምዖ ዘሎ ህዝቢ፣ ጸሎት ናይ ኩሉ መፍትሒ እዩ። ጸሎት እንታይ እዩ? ናይ ኩሉ መፍትሒ እዩ። ከምዚ በቃ ንወደይ ብጸሎት ጥራይ ሒዘዮ ስቕ ክብል እየ ከዓ ዕሽነት እዩ። እግዚኣብሔር ምስትውዓል ሂቡና ኣሕዋተይ። ንምንታይ እዚ ሕልሚ ምፅአዮ፣ ንምንታይ ኣምፅአዮ መሲልኩም? ጎይታ የሱስ ክርስቶስ ነቲ ዓይኑ ዝዓወረ ከሕውዮ ከሎ ኣብ ዓይኑ ፀብሪ ለኸዮ ይብለና። ካብቲ ጭቃ እንታይ ገይሩ ለኽዩ፣ ኪድካ ኣብቲ ቀላይ እንታይ ግበር ኢልዎ? ተሓፀብ ኢልዎ። ነቲ ለምፂ ዝነበሮ ከይዱ ኣብቲ ማይ ጥልቕ ኢልካ ሰለስተ ሳዕ ውፃእ ኢልዎ። ዋይ ንምንታይ? እግዚኣብሔር እንድዩ፣ ንምንታይ ተፈወስ ደይብሎ? በቲ መገዲ እቲ ክፍወስ ደልይዎ፣ ማይ ጠሊቑ ብምውፃእ ክፍወስ ደልይዎ፣ ጭቃ ገይሩ ኣብ ዓይኑ ክሕፀብ ደልይዎ። ይነው እንታይ ከም ዝበልኩ? ብብሬን ባላንስ ገይሩ ክፍውሰና ፈትዩ። ሽሙ ንዘለኣለም። Yeah. That's amazing. And that's the thing. That's your story. Every person have a story, and that's your story, and that's amazing. And ሓንቲ ነገር ዝበልክዮ ኣብዚኣ ብጣዕሚ ከብለላ ደልየ ዘለኹ፣ ከምቲ ዝበልክዮ ብዙሓት ሰባት ወይ ጸሎት ጌርና ኩሉ ነገር ከነብሎ ኢና። And ኩሉ ግዜ ጸሎት ግበሩ ይብል እየ፣ right? ጸሎት ንግበር ኩሉ ግዜ። You should meditate፣ ጸሎት ንግበር። ግን ብዙሓት ሰባት sometimes ሓደ ሓደ ግዜ ኦኬ ጸሎት ክንገብር ኢና ከምዛ ድበልክያ ማለት እዩ። እቲ ጸሎት ክትብል ከለኻስ እግዚኣብሔር ሓደ ሓደ ግዜ ይበካ ኣሎ፣ ግን ስለ ብኸመይ ከመፅዩ ስለ ዘይነብሎ ዘለና ምስ ንገብሮ ማለት እዩ። ከምዚ ሓደ ግዜ ኩሉ ግዜ ብዚኣ ድብላ ማለት እዩ። ኩሉ ግዜ ንእግዚኣብሔር ንፅሊ፣ ኦ እግዚኣብሔር ስደደለይ ስደደለይ፣ ሓገዝ ስደደለይ፣ ሓገዝ ስደደለይ ኢልና ንፅሊ ምሽ? ሕጂ ኩሉ ግዜ ኣብዚኣ ድብላ ኩሉ ግዜ ድነግራ ስቶሪ ወይ ተኣሽሙ ማለት እዩ። እቲ ሓደ ሰብ ኣብ ኣይላንድ ሃዲሰ ኣብ ተኣሽሙ በይኑ ኮይኑ ሓገዝ ዘልየ ስደደለይ ስደደለይ፣ ኣብ ባሕሪ ኣብ ገምገም ባሕሪ ኮይኑ በይኑ ኮይኑ ማለት እዩ። ኣብ ጫካ ባሕሪ ሃዲሰ ኣይላንድ ተኣሽሙ በይኑ ኮይኑ ስደደለይ እግዚኣብሔር ስደደለይ ሓገዝ ስደደለይ ሓገዝ ኢልዎ። ን ሓንቲ መርከብ ሰዲድሉ፣ ንዓ ክንሕግዘካ መፂና፣ ሓገዝ ዘድለየካ ትመስል ኣለካ ኢሎሞ። ንእግዚኣብሔር የፀበድ ኣለኹ ጥራሕ ኪድ ኢልዎ ማለት። ካልኣይ ከዓ መፂኡ፣ ና እግዚኣብሔር ይፅበዮ ኣለኹ ኪድ ጥራሕ እስኻ ኢልዎ። ሳልሳይ ከዓ መፂኡ፣ ዋ እስኻስ ሓገዝ ትደሊ ዘለካ ትመስል ኣለካ፣ ንዓ ክንሕግዘካ ኢሎ። ኦኬ ኖ ኖ ኖ ኪድ ጥራሕ ንእግዚኣብሔር የፅበዮ ኣለኹ ኢልዎ። እሞ እዚ ሲ ጸሊኻ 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 ትጽሊ፣ ግን ሓደ እግዚኣብሔር መጺኡ ባዕሉ ወሪዱ ክገብረልካ ኢልካ ኢኻ ትብል። Sometimes ከዓ ብሬን ባላንስ ድዩ ዋላ ሰብ ድዩ ዋላ ተኣሽሙ ክሰደልካ ከሎ you have to know, especially ብዛዕባኡ እንድሕር ትጽሊ ነርካ ማለት እዩ። Especially ብዛዕባኡ እንድሕር ትጽሊ ነርካ it's not ወይ ራህዋ ስለ ትብሎ ደላሲ እዚኣስ እግዚኣብሔር ኣይኮነን ክትብል ኣይትኽእልንኻ። ንእግዚኣብሔር ሲ ብኸመይ መንገዲ ከም ዝሰደልካ ክትፈልጥ ኣይትኽእልንኻ ማለት እዩ። Okay, ask and you shall receive ማለት እዩ። ንሓትት ብገለ ገይሩ ከዓ ብለና እዩ። So anyway, let me finish. እቲ ሰብኣይ እንታይ ኮይኑ ክንሕግዘካ ኢሎሞ ኖ ኢልዎም። ዳሕራይ ሓገዝ ዘይረኸበ ኮይኑ ሞይቱ ማለት እዩ። ሞይቱ ንእግዚኣብሔር እንታይ ኢልዎ? እዚ ኩሉ ተጸቤካ፣ ሓግዘኒ ሓግዘኒ ኢለ ተጸቤካ ሲ እንታይ ኮንካ ጠሊምካኒ ኢልዎ። እሱ ኸ እንታይ ኢልዋ? ኣንታ ወደይ ሰለስተ ግዜ ሰዲደልካ፣ ሰለስተ ግዜ ሰዲደልካ ሓግዙኻ ኣይተቐበልካዮን። So that's why ኩሉ ግዜ ከምኡ ብል፣ ንልምን ንልምን ግን ብኸመይ ገይሩ እግዚኣብሔር ዝሰደልና ኣሎ? እቲ ጸሎትና ብኸመይ ገይሩ እዩ ኣንሰር ይገብረልና ኣሎ? ከም ዝበልክዮ ከዓኒ እትና እግዚኣብሔር ደይገብሮን ደይኮነሲ ከም ዝበልክዮ ዋላ ጭቃ ገይሩ ቢሉ still እንታይ ኢልዎ? ከይድካ ተሓፀብ ኢልዎ። You have to do the work still. Work ክትገብር ኣለካ ማለት እዩ። Okay, ዋላ እስኺ ብሬን ባላንስ ረኺብኪ ፕሬይ ጥራሕ ኮንኪ ጸሊኺ ጥራሕ ደይኮነ እቲ ስራሕ ከዓ ክትገብሪ ኣለኪ። You have to do እቲ ስራሕ ጌርክዮ ስለ ዝገበርክዮ ኢኺ ተዓዊትኪ ማለት እዩ። ኮፍ ተልካ ኮፍ እያ። You have to do ታሽም ማለት እዩ። Oh sorry, ኣብ መንጎ ቢልሃና ኣላ ክንብላ ኢና። Anyway, so please ጸሎት ጌርና ሲ ስቕ እንድሕር ኢልና ኩሉ ግዜ ክብላ ደሊ ንቆልዕትና especially እዚ ናይ ቆልዕት እንድዩ እንድሕር ስቕ ኢልና that's it. ካብ ስቕ ስቕ ኢኻ ክትብል ማለት እዩ። Please, so let me see. ኩሉ ግዜ ነቶም ቆልዕትና ንርአ ማለት እዩ። ነቶም ቆልዕትና ንርአ ኩሉ ግዜ። ዝኾነ ነገር ሕርኽርኽ ዝብለኩም እንድሕር ብዛዕባ ቆልዕትኩም ርኢኹም፣ ብዝኾነ ሳይን እንድሕር ዝኾነ ምልክታት እንድሕር ርኢኹም፣ by the way ኣብዚ ኩል ድሓተትኩም ኣለኹም ኣውቲዝም እንታይ እዩ ገለ ብዙሕ ድተዛረብኩሉ እዩ። እዚ ናይ ኣውቲዝም ድገበርክዎ ኣሎ ታግ ክገብረልኩም እየ ማለት እዩ። Okay, ናይ ኣውቲዝም ብዙሕ ተዛሪበ እየ ማለት እዩ። ኣብቲ ናይ ኣውቲዝም ግሩፕ እውን ኣለና። ኣብኡ ኣድ እንድሕር ክገብረኩም ደሊኹም just ኣብዚ ክሰደልኩም እየ actually because ኣብ ኩሉ ርአ ስለ ከብለኩም ደይደሊ ደይክእል ኣብዚ ኣድ ክገብሮ እንደ ምስ ወዳእና ኣብኡ ኣቲኹም ሪኮስት ግበሩ ማለት እዩ። ግን ብዛዕባ ኣውቲዝም ከም ዝበልክዎ ኣውቲዝም it's not ሕማም ሰንተንስ ዘይኮነ ፍልልይ ኣለዎ ማለት እዩ። ሓደ ዓይነት ካ ኣይኮነን፣ ዝተፈላለየ እዩ ማለት እዩ። እቶም ቆልዑ ከዓኒ ኣብ ናይ ሶሻል ዝበልናዮ ኣብ ሕብረተሰብ ኣብ ምዝራብ ደሎ፣ ኣብ ምትሕዋስ ደሎ፣ ካልእ እውን what else? ኣብ ኮሚኒኬሽን፣ ሶሻል፣ ኣብ ካልእ እውን ኣብ ቢሄቪየር ከዓኒ ማለት እዩ። ኣብ ጠባያት ከዓ ትሪኦ ማለት እዩ። ዝተፈላለዩ ፍልይ ዝበሉ ኣለዎም ማለት እዩ። ዘረባ መብዛሕትኦም ደንጉዮም እዮም ድጅምሩ ገሊኦም፣ ገሊኦም ከዓ ኣይዛረቡን እዮም። Okay, I will ሓደ ሰብ ኣድሚ ገሊኦም ከዓ ኣይዛረቡን እዮም ዋላ ንሙሉእ ዕድሚኦም ማለት እዩ። ደይብሉ ኣለዉ፣ ዋላ ተዛሪቦም ዋላ ንባዕሎም ደይገብሩ ዝኾነ ነገር ኣለዉ ማለት እዩ። ገሊኦም ግን ከምዚ ሓፍትና ራህዋ ክትብለና ዝፀንሐት ዋላ ኣነ እውን ድብለኩም ዘለኹ ዋላ ናተይ እዚኣ ናትና ኢና ንምስክር ዘለና። That's why our story, our autism story ኢለያ። ስለምንታይ ብዛዕባና ኢና። ካልኦት ፋሚሊ እውን ኣለዉ፣ ካልኦት ስድራ እውን ኣለዎም። እዚ ናቶም ስቶሪ ደይኮነ ማለት እዩ። Okay, ናትና ዋላ ዳክተር ናትና እንታይ ኢላሃና ነይራ? እዚኣ ቆልዓ ኣይትዛረብንያ ኣይክትብልና ገለመለ ኩሉ ኢሎምና ማለት እዩ። Okay, ንራህዋ እውን ከምኡ ኢሎማ ማለት እዩ። ግን ሕጂ ከምዚ ክትነግረና እያ ወዳ ኣበይ ኮይኑ ኣሎ። ኣውቲዝም የብሉን ማለት እዩ። ኩሉ ነገር ሰጊርዎ ከምቲ ክትብለና ዝፀንሐት። ናትና እውን ናይ ጓልና እውን ከም ዝበልኩም ነንእሽተይ እንዳነገርኩም እንዳተለወጠ ይመፅእ ኣሎ። ኣይትዛረብንያ ኣይትብልንያ ከምዚ ክትገብር ኣይትኽእልና ድብሉና ነበሩ እንዳተለወጠ ይመፅእ ኣሎ ማለት እዩ። ስለምንታይ ግን? Because ጸሎት ጌርና ስቕ ኣይበልናን። ጸሎት ንገብር፣ እግዚኣብሔር ስደደልና ንብል እግዚኣብሔር because ብጣዕሚ ተኣሽሙ እዩ። Okay, ዋላ ኣነ ፕሮፌሽናል ኮይነ እግዚኣብሔር ስደደልና ዝኾነ መንገዲ ብለና። ግን ሰብ ክሰደልካ ከሎ ዋላ ከም ዝረሃዋ ሕጂ ኢልሃኒ ንዓይሲ ከምዚኣ ኣላ ንዓይ ሰሪሓትለይ እሞ ፈትንያ ኢልሃኒ። ኣነ ዋላ ሲ እናወስኺ እንታይ ኢኺ እስኺ ተኣሽሙ ክብላ ይኽእል ነይረ። ግን ብዛዕባ ኣሕዋትና፣ ብዛዕባ እቶም ደቅና ክንሓስብ ኣለና። ብዛዕባ እቶም ደቅና ክንሓስብ ኣለና። Let's see፣ ክንሰደላ ኢና። ትደውል ኣብ መንጎ ከብለካ ይክእልኒ። So ራህዋ እተው እሞኒ ክሓተኪ ወይ ሕተትኒ ንስኺ፣ ሕተትኒ እሞኒ ከምፃኪ እየ። ክነግረኩም እየ more ብዛዕባ ብሬን ባላንስ። ኣብቲ ግሩፕ እንድሕር ከይድኩም ኦረዲ እቲ ኤክሰርሳይዝ ንገብሮን ገለን ኩሉ ኦረዲ ነጊረየን ኣለኹ እንታይ ከም ንገብር ማለት እዩ። ሞር ከዓ ከምኡ ክንብል ክንነግረኩም ኢና ሞር። ግን ላይቭ ከይደ ነይረ ኣብቲ ውሽጢ ግሩፕ ነጊረ ማለት እየ ነይረ። ሞር ከዓ ክንዛረብ ኢና። ካልኦት ማም እውን ኣለዋ ማለት እዩ። መፅአን ናተን እንታይ ሰሪሕለን፣ እንታይ ተኣሽሙ እቲ ኤክስፔሪንስ ናተን፣ ናተን ስቶሪ ከዓኒ ሼር ክገብራ ኢለን ኦፕን ስለ ኮይነን ዘለዋ ብከምኡ ሼር እንዳገበርና ክነብል ኢና ማለት እዩ። የስ፣ ኣድ ክገብረኩም እየ። Thank you ረሃዋ፣ ርእየክ ኣለኹ። ኣድ ክገብረክ እየ። ብሬን ባላንስ ኤክሰርሳይዝ፣ የስ፣ ኣዶናይ፣ ኣብቲ ግሩፕ ገይረዮ ኣለኹ። And more ከዓኒ ክሰደልካ እየ ሞር። Okay, thank you for asking ማለት እዩ። ብጣዕሚ ከምዚ ዝበለትካ ብጣዕሚ ስሊ ኤክሰርሳይዝ እዩ ዝመስል፣ ግን እንድሕር ኣንቢብኩሞ፣ by the way, let me tell you, there's a book፣ መፅሓፍ ኣላ እዚኣ Disconnected Kids ትብል። Disconnected Kids እያ ትብል። ኣብዚ ከዓ ከብለልኩም እየ። So this one እዚኣ ክትነግረኩም እያ ማለት እዩ። ኩሉ ነገር ዋላ እቲ ኤክሰርሳይዝ እንታይ ምዃኑ ኩሉ ነገር ኣብዚ የድልየካ እዩ፣ ይነግረካ እዩ ማለት እዩ። ከምኡ እውን ኣብ ዩቱብ ዋላ እንድሕር ብሬን ባላንስ ኢልኩም ከይድኩም የርእየካ እዩ፣ ሞር የርእየካ እዩ። ኩሉ ደይኮነሲ የርእየካ እዩ እቲ፣ hold on፣ እቲ ኤክሰርሳይዝታት ኣብኡ ደብል ኣሎ። ስለምንታይ ካልኦት ፋሚሊ ኣዴታት ኣቦታት ካልእ ቆልዑ ደለዎም ማለት እዩ ኣውቲዝም እቲ ዝገብርዎ ኩሉ ግዜ ምስ ካልእ ሼር ክንገብር ኢና ንደሊ። ስለምንታይ እንድሕር ንደቅና ሓጊዝዎም ንካልኦት ቆልዑት እውን ክሕግዞም ከም ድኸውን ስለ ንፈልጥ ማለት እዩ። ኩሉ ግዜ ንብል ኢና ማለት እዩ። እዚኣ እንድሕር ኣንቢብኩማ፣ ክሰደልኩም እየ፣ ኣብዚ ኣታች ክገብራ እየ፣ ታግ ክገብረኩም እየ። እቲ ብጣዕሚ ብኸመይ ገይሮም ሰሪሖሞ ነቲ ብሬን ባላንስ ፕሮግራም ማለት እዩ ትነግረካ እያ ኩሉ ብዛዕባ መግብን ገለን ብዙሕ ነገር። And ነቲኦም ቆልዑት ያንግ ደለውኹም ማለት እዩ፣ ካብ 4 ንታሕቲ ደለውኹም ቆልዑት እንታይ ክብለኩም ይደሊ ስጋዕ ትመፅእ። Let me see፣ ኣብዚ እንድሕር ኣለኺ። ኣበይና ኣሎ for some reason, sorry። ኣቲኺ ሕተትኒ እስከ። እንታይ ክብለኩም ይደሊ፣ ቀልጢፍኩም እዚ ማለት እዩ ከም ማም ኮይነ ነግረክን ዘለኹ ማለት እዩ። 3 ተኣሽሙ ኢቭን ናብ 4 እንድሕሪ ከለዉ ቀልጢፍኩም ናብ ብሬን ባላንስ ኣይትኺዱ ክብለኩም እየ። ስለምንታይ እቲ ኤክሰርሳይዝ ኩሉ ኣብ ዩቱብ ኣሎ ማለት እዩ፣ ዋላ ኣብቲ ግሩፕ ገይረዮ ዘለኹ እውን ገይረዮ ኣለኹ። ስለምንታይ ከዓ ይብለኩም ኣለኹ፣ ባዕልኹም ክትገብርዎ ትኽእሉ ኤክሰርሳይዝ እዩ። ኦኬ፣ ኣነ እንድሕር ስፐንድ ማኒ ኦረዲ ይገብር ኣለኹ። I know እዚ ከዓ ፅቡቅ ኣይኮነን ንዓኣቶም፣ but I'm telling you as a mom ማለት እዩ፣ ከም ማም ኮይነ ነግረክን ኣለኹ። እቲ ኤክሰርሳይዝ ኣብ ገዛኹም ኮንኩም ክትገብርዎ ትኽእሉ ኢኽን፣ ገንዘብ ከይከፈልክን እውን ኣሎ ክትገብርዎ ትኽእሉ። ቁሩብ እቶም ቆልዑ ግቡዝ ስጋዕ ድብሉ ኣብ ገዛ ኮንክን ባዕልክን ክትገብርዎ ትኽእላ፣ ባዕልኩም ክትገብርዎ ትኽእሉ ኣሎ ማለት እዩ። Let me see. ረሃዊት, I'm gonna try again. ባዕልኹም ክትገብርዎ ትኽእሉ ኢኹም ማለት እዩ። ኦኬ፣ መጀመርያ ደበልናያ ማለት እዩ። ኣድ ገይረክ ኣለኹ፣ ኤክሰፕት ግበርያ። እቲ ኤክሰርሳይሳት ከም ዝበልናኩም ናይ ኢድ ኣሎ፣ ናይ ሪፍለክስ ኣሎ። ኦኬ፣ ናይ ኣብዚ ድገብሮ ኣሎ ተኣሽሙ ብዙሓት ነገር ኣብዚ። ቤሲክሊ እዚ ነቲ ሞተር ተኣሽሙ ናቶም ማለት እዩ። ናይ ኢዶም ክብሉ ገለ ደብሎም ማለት እዩ ድሕግዞም። እዚታት ከዓ ኩሉ ሼር ገይረ ኣለኹ። By the way፣ ኣብቲ ግሩፕ ሼር ገይረ ኣለኹ። ሞር ከዓ ሼር ክገብር እየ ነንእሽተይ ገይረ ማለት እዩ። ስለምንታይ I know ይሕግዝ ስለ ዘሎ ንዓና ንካልኦት ቆልዑት እውን ከም ድሕግዞም ይፈልጥ እየ። So that's why ሼር ክንገብር ደሊና ኣለና። ንሕና ከም ዝበልኩም ንርኢ ኣለና። ኣድ ክገብረኩም እየ። Okay, thank you ረሃዊት። Let me see፣ ትመፅእ ኣላ ረሃዋ። ተደይ ትብለኒ ነይራ ኣነ ኣይመኸድኩ ነረ፣ ከም ዝበልኩም ኣይመኸድኩ ነረ፣ because ብካልእ ወገን ስለ ዝሪኦ ነበርኩ ማለት እዩ። So ኩሉ ግዜ እንድሕር ነተን ማም ኣብ ዘለኽን ክብለክን ድደሊ፣ እንድሕር ዝኾነት ነገር ትሰርሓልክን ኣላ፣ ፕሊዝ ምስ ካልእ ማም ሼር ግበራ ወይ ኣብዚ ግሩፕ ኣቲኽን ሼር ግበራ። ስለምንታይ ነንሕድሕድና ክንተሓጋገዝ ንኽእል ኢና። እዚ ንብለኩም ዘለኹም ኣውቲዝም እንዳዓበየ እዩ ድኸይድ ዘሎ፣ እንዳበዝሐ እዩ ድኸይድ ዘሎ። ስጋዕ ገለ ነገር ድፈልጡ፣ ስጋዕ ገለ ነገር ደብሉ፣ we have to ክንተሓጋገዝ ኣለና ማለት እዩ። Let me see, I'm gonna try. Sorry, ኣብየና ኣሎ ቴክኖሎጂ። I'm gonna try መሊሸ ክሕግ። So ከም ዝበልክኹም እንድሕር ኣብዚኣ ከዓኒ especially ደቅኹም እንድሕር ኣውቲዝም ኣለዎም ኮይኑ ኣብዚኣ ከዓ ትሰምዑ ኣለኹም and you've been praying፣ እግዚኣብሔር ከዓ ፕሬይ ትገብሩ ነርኩም፣ please ሪሰርች ግበርዎ እንታይ ምዃኑ። ብሬን ባላንስ ሪሰርች ግበርዎ። እቶም ወለዲ እንታይ ይብሉ ኣለዉ ሪሰርች ግበርዎ። And ካብኡ ከዓኒ ናትኩም ተኣሽሙ ተብሉ ማለት እዩ፣ ናትኩም ደሲዥን ትገብሩ ማለት እዩ። ስለምንታይ የስ ገንዘብ ብዙሕ እዩ፣ ግን what the cost እንድሕር ደይገበርክሎም ነቶም ቆልዑ ኸ እንታይ ኣብ መወዳእታ ሲ we have to ክንሪኦ ኣለና ማለት እዩ። እቲ ገንዘብ ኢንቨስት ንገብሮ ሕጅን ንሙሉእ ዕድሚኦም እንታይ ከም ዝኾኑን ክንሪኦ ኣለና፣ ከነገምግሞ ኣለና ማለት እዩ። So that's all I have to say. ክብለክን ዝደሊ ንመብዛሕትኦም ደቅኹም እንድሕር ኣለዎም ኣውቲዝም ኣለዎም እንድሕር ኢሎምኩም ረእይዎ፣ ብሬን ባላንስ ኢልኩም ዋላ ጉግል ግበርዎ ኣሎ ማለት እዩ። ንሕና እቲ ናትና ተኣሽሙ ኢና ንብል ኣለና፣ እቲ ናትና ስቶሪ ኢና፣ ተስቲሞኒ ኢና ንነግር ዘለና ማለት እዩ። ኣብዚ ወፅአ እንድሕር ደይሰርሕ ኣሎሲ ስለምንታይ ንሰብ ደብል ማለት እዩ። ረእይዎ። ከም ዝብለኩም ከዓኒ እንድሕር ንእሽተይ ኣለዉ፣ ሰለስተ ኣለዉ፣ ኣይተብልዎ። ዋላ ንእሳቶም እውን ፑሽ ተገበርኹም ኣይትጀምርዎ። ስለምንታይ ንኣሽቱ ስለ ዘለዉ ኣብ ገዛኹም ኮንኩም ባዕልኹም ክትገብርዎ ትኽእሉ ኢኹም። ኦኬ፣ ካብ ተመክሮ እየ ከዓ ዝነግረኩም ዘለኹ። እዚ እቲ ገንዘብኩም ኣይተብልዎ። ስለምንታይ እሳቶም ን6 ወርሒ ግበሩ ክብልኹም እዮም፣ ንዓመት ግበሩ ክብልኹም እዮም። እስኹም ባዕልኹም ክተብልዎ ኣለኩም። ኣብ ገዛ ኮንኩም ክትገብርዎ ትኽእሉ ስለ ዝኾነ ኣብ ዩቱብ ኣሎ፣ ኣብቲ ገረዮ ኣለኹ፣ እቲ መፅሓፍ እውን ኣሎ፣ ዋላ ክሰደልኩም ንኽእል እየ እንድሕር ተኣሽሙ ቢልኩም ማለት እዩ። So please just እቲ ድከኣለኩም ባዕልኹም ግበሩ። And then ሓሙሽተ፣ I would say ኣርባዕተን ፈርቓን ሓሙሽተ እንድሕር ኮይኖም እንድሕር ኢንቨስት ትገብሩ ደሊኹም ማለት እዩ፣ ኣሰስ ይገብርዎም እዮም። ብዙሕ ተኣሽሙ ኣሰስመንት እዩ ዘሎ። So but please research ግበሩ ማለት እዩ። Please just do the research and ንደቅኹም ተኣሽሙ ብሉ። ናብ ካልእ ከማን ገንዘብና ሲ ናብ ካልእ ከማን ይኸይድ ኣሎ ካብ ንደቅና ማለት እዩ፣ ንደቅና ፊውቸር። Let me see. Okay, I'm gonna add you, ረሃዋ። Sorry ተኣብየና ኣላ። ኣድ ይገብረክ ኣለኹ። ረሃዋ ክትነግረና እቲ ውፅኢት ከመይ ረኺባቶ ክትነግረና እያ። ባዕላ ክትነግረና ስለ ድደለኹ ማለት እዩ። ከምዚ ዝበለቶ ከምዚ እቲ ክትነግረኒ ከላ ማለት እዩ፣ ብዛዕባ ሳም ወዶም ክነግረና ከላ ልክዕ ከም ጓልና እዩ ነይሩ ማለት እዩ። ልክዕ እንድሕር ሽሙ ኢልካዮ፣ መን ኢኻ ኢልካዮ ይደግመልካ። ምስ ካልኦት ቆልዑት ኣየብልኒ፣ ውዕዒ ጥራሕ ይብል ነይሩ። ኩሉ እቲ ክትነግራ ከለኹ ጓለይ ከምዚኣ ኢለ ክነግራ ከለኹ it's like ብጣዕሚ ልክዕ ብልክዕ እዩ ማለት እዩ ነይሩ። ዋላ ኣብ ኢድ ምፅሓፍ ተኣሽሙ ኩሉ ነገር ማለት እዩ ተኣሽሙ ነይርዎ። So ሕጂ ባዕላ ክትነግረኩም እየ ድደሊ ዘለኹ። Let's see, let's try again. ኣቢና ኣሎ። ረሃዋ, I'm gonna send you again. Adding ትብለኒ ኣላ። So ተኣሽሙ ብልያ። I will add you. I will add you guys. Accept ግበርያ ረሃዋ። ሕጂ ብጣዕሚ ሳም ሕጂ ሲ ክትነግረኩም እያ ባዕላ፣ ግን ስጋዕ ትመፅእ። There you go. Welcome, welcome. I will add you. ሶሪ ጓለይ፣ ዋላ ክሕዛ ዶ ከምዚ ገይረ? It's okay. You know what, ረሃዋ? You know what? ኣቤት። Hold on. ብልያ። ሓንቲ ኣጥፍያ ሓንቲ። Yeah. ፅንሒ። It's okay. It's okay. It's okay. It's not gonna happen this again. Okay, let me do this like this. About now. It's okay. It's good. Yeah. Good? Sorry, I know, I know, ተኣሽሙ። You know what though? ረሃዋ, you know what? ከምዚ ክብል ከሎ ኩሉ ግዜ ከምዚ happen ክኸውን ከሎ, you know you're talking about ፅቡቅ ነገር ኢኺ ትብል ዘለኺ። That's true. You know that. That's You true. know that. Yeah. ብዙሕ ሰብ ከም ደብል, I know that. That's how you know. ኣብ መንጎ ዝብለካ ነገራት ኩሉ ግዜ ከም ድመፅእ ተኣሽሙ። So thank you. ብጣዕሚ ንስኻትኩም ከዓ ተዓገስኩምና። Thank you. Technology is not been our friend ሎማዓንቲ። Yeah, I know. So ከምዚ ክብሎም ፀናሕኩ። So tell me, እንታይ ዓይነት ሳም ሕጂ ሲ ኣበይ ዓይነት ተኣሽሙ ኣሎ ንገርኒ። Like, I know እቲ different ቆልዓ እዩ ኮይኑ ዘሎ ማለት እዩ። ንገርኒ Yes. ብዛዕባ ሳም ሕጂ። ልክዕ፣ let me back you a little bit. ኣብ ናይ ብሬን ባላንስ ክመልሰኩም ቁሩብ። Okay. ዲስትራክት ኮይኑ ስለ ዝፀንሐ ኣብ ማእከል። 3 ወርሒ ኢና ከድና። ድሓር ድሕሪ 3 ወርሒ ማለት እዩ፣ ምስ ወዳእና እቲ ናይ ብሬን ባላንስ፣ ሓደ መዓልቲ ኣብ ቤት ትምህርቱ ከይደ። ሕጂ ኣብ ቤት ትምህርቲ ምስ ከድኩ ነታ መምህሩ ክኣቱ ፍቐድለይ ኢለያ፣ ኣፍቂዳትለይ ማለት እዩ። ሕጂ ምስ ኣተኹ፣ እቶም ከምኡ ቀደም ሓገዝ ዝግበረሎም ስቲል መምሃራን ብጥቕኦም ኮፍ ኢለን ሕግዝኦም ካልኦት ማለት እዩ ኤክስትራ። እሱ ወላ ሓንቲ የብሉን። ድሓር I say እንታይ ትገብሩ ኣለኹም ሕጂ ንሳም ሓገዝ ኢለያ ነታ መምህር። Be honest ሕጂ ብዙሕ ሓገዝ ኣይንገብረሉን ኢና ኢላትኒ። ጥራይ ሓሙስ ሓሙስ ስፒች ይኸይድ ገለ ኢላትኒ ማለት እዩ። ኦኬ ኢለ ወፂአ ማለት እዩ። ሕጂ ምስ ወፃኹ፣ ድሕሪ ክንደይ ሳም እንታይ ይብለኒ፣ ጃሽ ወደይ እቲ ንእሽተይ ክርስቲያን ስኩል እዩ ዝኸይድ። ሳሚ ፓብሊክ ስኩል እዩ ዝኸይድ፣ ምክንያቱ ሓገዝ ክረክብ ኢልና። ሕጂ ሳም ከምቲ ቀደም ዝበልኩኹም ምንም ሃውሪ ስለ ዘይነበሮ ኣበይ ይኸይድ ኣሎ፣ እንታይ ይገብር ኣሎ፣ ምንም ዝፈልጦ የብሉን። ፓብሊክ ድዩ ክርስቲያን ስኩል ድዩ በፂሒ እዩ ዝምለስ። ሕጂ ድሕሪ ብሬን ባላንስ ግን ሓደ መዓልቲ ካብ ቤት ትምህርቲ ፒክ ገይረዮ፣ ንጃሽ ፒክ ክንገብር ምስ ከድና፣ ማም ኢልኒ። የስ ጃሽ። ሳም ኢልዮ። I have a question፣ ሕቶ ኣለኒ ንዓኺ ኢልኒ። ኦኬ ሳም ወዲ፣ go ahead፣ እንታይ እዩ ገለ ኢለዮ። ኣይትፈትውንን ዲኺ ኢልኒ። ወይ ፈትወካ እምበር ካብ ህይወተይ ንላዕሊ ፈትወካ ገለ ኢለዮ። ድሓር ዋይ ንጃሺ ክርስቲያን ስኩል ሰዲድኩሞ፣ ዋይ ኣነ ፓብሊክ ስኩል እኸይድ? ሕጂ look guys, it is ንዓይሲ it is ዓቢ ክስታይ እዩ ነይሩ። I say ዋው ኢለ። ድሓር እግዚኣብሔር ይመስገን እቲ ውፅኢቱ ምስ ረአናዮ፣ ሓገዝ ከዓ ከም ዘይብሉ፣ ወላ ሓንቲ ገብርሉ ከም ዘየለዎ ምስ ፈለጥና፣ ኢሚድየትሊ ኣብ ናይ ክሪስማስ እዋን ሃፍ ይር ዓመት ከይወድኦ ሓደ ክርስቲያን ስኩል ረኺበሎም ንክልቲኦም፣ ኤማኑኤል ክርስቲያን ስኩል ዝበሃል ኣብኡ እትዮም ማለት እዩ። ሕጂ ኣብቲ መጀመርያ ፍርቂ ዓመት ቁሩብ ተሸጊሩ፣ ምክንያቱ ኣብቲ ፓብሊክ ስኩል ከም ዝደለዮ እዩ ዝኸውን ነይሩ። እተደለየ ይትስእ፣ ኣሕዋተይ ከምዚ ዲስፕሊን ኣይገብርዎን እዮም። በቃ ሓንሳብ እቲ ሽም ጠቂዖምሎም እዮም፣ ከም ዝደለይዎ እዮም ዝኾኑ። ክወፅእ ደልዩ ኢሉ ተባሂሉ ወፅእ፣ ሓፍ ክብል ተባሂሉ ሓፍ ብል ገለ። ሕጂ ኣብቲ ኣማኑኤል ክርስቲያን ስኩል ምስ ኣተወ፣ ከምዚ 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 ፀገም ነይርዎ ኢለዮም። ሕጂ not anymore፣ ግን ሓገዝኩም ኣብ ቤት ትምህርቲ ክደሊ እየ፣ ኣነ ከዓ ብገዛ ክሰርሕ እየ። ስለዚ ተሓባቢርና ንስራሕ ኢለዮም፣ እግዚኣብሔር ይመስገን። እና ኣብ ክርስቲያን ስኩል ኣትዩ፣ ኣብቲ ከምቲ ዝበልኩኹም እቲ ሙቭ ምስ ገበረ ካብ ፓብሊክ ስኩል ኣብ ክርስቲያን ስኩል ነቲ ፍርቂ ዓመት ብጣዕሚ ተሸጊሩ። እቲ ምስቶም ቆልዑ ኣጃስት ክገብር፣ ዋላ እቶም ደቂ ክላስ እውን ብደንቢ ኣይፈልጦምኒ ነይሩ፣ ሽሞም ኣይፈልጦምኒ። ክንደይ እዮም ደቂ ክላስካ ኢለ ይሓቶ። እቲ እዚ ክብለኩም ከምዚ all of a sudden እቲ ናይ ብሬን ባላንስ ከምዚ ባዕ ኢሉሲ ልውጥ ልውጥ ኢሉስ ኣይኮንኩን ዝብለኩም ዘሎ። Exactly, exactly. Yeah, እወ። ኖ፣ ከምዚ ማጅክ ቀያሕ ፀኒሓ ፀላም ፀላም፣ ኖ ኖ ኖ ኖ፣ ኣይኮነን። ከምኡ ይኮነን፣ ከምኡ ኣይንፀበ። እንዳሰርሐ እቲ እምሮ እዩ እናሰርሐ ድኸይድ። ድሓር 3 ወርሒ ይኺድ ደኣ ብሬን ባላንስ እምበር ንዓመት ምሉእ፣ 1 year ምሉእ ኣብ ገዛ ብእውነት ኣምላኽ ንምስክር ክፅውዖ ሓንቲ መዓልቲ ሲንግል መዓልቲ ከየብኮርኩ ኣስሪሐዮ ንሳም። ሰምዐኒ ኣለኹም? ብሕልፊ ኣዴታት ስምዓኒ። ሲንግል ደይ ንዓመት ክኸይድ ኣለዎ እቲ ኤክሰርሳይዝ ክሰርሕ እንድሕር ኮይኑ። ፉል ይር ከም ሓንቲ መዓልቲ ሰጥ ኣቢለ ኢቨን ሲንግል ደይ ከየቋረፅኩ ኤክሰርሳይዝ ንሳም ኣስሪሐዮ። ናይ ሓቂ ከዓ እግዚኣብሄር ረዲእኒ። ሕጂ ከምኡ ብሎ እየ፣ ሂወተይ ከፊለልካ እየ ብሎ እየ። It's true ከዓ ሓቂ እዩ። እና ካብኡ ኣብ ክርስቲያን ስኩል ኤማኑኤል ምስ ኣተወ፣ ከምቲ ዝበልኩኹም እታ መጀመርያ ፍርቂ ዓመት ቁሩብ ተሸጊሩ፣ ፎካስ ደግብርዎ ሰባት ገለመለ ከምዚ ብሕልፊ ክዝምሩ ክደልዩ ከለዉ ኣብ ቅድሚኡ ኮፍ ትብል መምህር ገለ ገይሮምሉ ማለት እዩ። ጥራይ ነቲ ኣብ ፓብሊክ ከምዚ ኮንሰርት ክህልዎም ከሎ ገለ። Then the next year ብሓቂ ለውጢ ገይሩ። ሕጂ 2 ዓመትን ፈረቓን ኢና ጌርና ኣብ ብሬን ባላንስ ካብ ንኸይድ። ርሑቕ ኮይኑ ይስምዓና ምስ ቤን ክንዝክሮ ከለና፣ ግን ኣይኮነን፣ ቀረባ እዋን እዩ። ግን እግዚኣብሄር ከመይ ገይሩ ከም ዝለወጦ፣ ከመይ ገይሩ ከም ዝሰርሖ፣ it's amazing። እግዚኣብሄር ይመስገን። ሕጂ ዓሚ ማለት እዩ፣ እንታይ ኢለዮ ሲ፣ "Oh Sammy, this year do you need a babysitter ክዝምር ከለካ?" ኢለስ፣ "Mom, come on, no, no more" ኢልኒ። ሕጂ እግዚኣብሄር ይመስገን። እንታይ ክብል ደልየ፣ ለሚ ክወስደኩም ንድሕሪት፣ ንድሕሪት ኣብቲ ናይ መጀመርያ ዝነበረ ናይ ሳም ክነግረኩም። እሞ በዓል ቤተይ ዝተዛረቦ ነገር እየ ክነግረኩም። ሳም ምሳና ከሎ ገዛ ምሳና ግን ኣይነበረን። ምሳና ኣብ ካውች ኮፍ ኢሉ ኣሎ። ግን he's always missing ካብቲ ሰርክል ናይ ፋሚሊ፣ ግን ኩሉ ሳዕ ውፁእ እዩ ነይሩ። እግዚኣብሔር ይመስገን። ድሕሪ ኣምላኽ ረዲእና፣ ድሕሪ ብሬን ባላንስ በዓል ቤተይ ከምዚ ኢሉ፣ "ንመጀመርያ ግዜ ወደይ ረኺበዮ" ኢሉ። ወደይ እንታይ ገይረ? ረኺበዮ። That's amazing. ሕጂ ከምኡ ደስሕቕ የለን። ጆክ ክነግረካ የስሕቐካ። ትማሊ ብጣዕሚ እዩ ከምዚ ባይብል ስታዲ እንዳተምሃርናስ ከምዚ ኣብዛ ብሕልፊ ኣዋልድሲ ከምዚ talk to my hand ብላ እንድሕሪ ክስታይ ደልየን ከምዚ ምሻ ኢግኖር ክትገብሮ ተደሊኻ፣ ንሕና ከዓ ንሰይጣን talk to the cross ኢና ንብሎ ኢሉ ደንምህሮ ነይሩ። ድሓር ሕቶ ኣለካ ኢልዎ። ትቕብል ኣቢልስ talk to my hand ኢልዎ። ሕጂ ስሒቕና ማለት እዩ። ሕጂ እቲ ዝገብሮ፣ እቲ ዝዛረቦ፣ እቲ ዘለዎ ለውጢ every time ይዓቢ፣ every time ይልወጥ። ኣብ ቤት ትምህርቲ ምንም ሓገዝ የብሉን፣ ሓገዝ ዝበሃል የብሉን። ስሪኡ ብደንቢ ዓጢቑ፣ ቁልፊ ገይሩ፣ ክራቫታ ገይሩ እዩ ዝኸይድ ንትምህርቲ። ብስነ ስርዓት ስሪኡ ዓጢቑ ይኸይድ። ከመደ ኮይነ ድፅልያን ድበኽያን ዝነበርኩ ንሳ ነይራ። እንታይ እዩ ክኸውን ወደይ ይብል ነይረ። Always ቱታግ ተኸዲኑ ድዩ ዘበኑ ክሓልፍ? No፣ እግዚኣብሔር መገዲ ኣለዎ። ብማያት ምስ ንሓልፍ መገዲ ኣለዎ፣ ብፀልማት ምስ ንሓልፍ መገዲ ኣለዎ። እግዚኣብሔር እሙን እዩ ኣሕዋተይ። ንሳም እንታይ ገይርዎ? ክሳገር ገይርዎ። ሎሚ ሰብኣይ ኮይኑ ካብ ምችኡ ብውሽጢ እትዩ ቁልፊ ዓጢቑ፣ ክራባትኡ ገይሩ፣ ባክባኩ ሒዙ፣ ሆምወርክ እንታይ ተባሂሉ ሕጂ ኣይሕግዞን እዩ። ሆምወርክ ገዛ ክመፅእ ከሎ ባክባኩ ውፅኡ ሆምወርክ ዝገብር ባዕሉ። ሆምወርክ ይሰርሕ ባዕሉ። ዓንተቦይ እዚ ኣብይኒ ከሎ ሰምዓኪ ነይረ። ክፅሕፍ ከሎ ከምዚ ገይሩ እዩ ድሕዞ ነይሩ ነቲ ርሳስ። ምሽ? ሕጂ I don't know ወላ ኣብቲ ግሩፕ ዘሎ ክሰደልኪ ሃንድ ራይቲንግ ናይ ሳም ክንደይ ክፅብቕ ክነግረኩም ኣይክእልን እየ። ብደንቢ ብስነ ስርዓት እዩ ዝፅሕፍ። Yeah, that's amazing. You know, Rahawa, I just want to say, I just want to say thank you. ብጣዕሚ የመስግነኪ because I know ኣነ as a mom ማለት እዩ። I'm a mom, ሎማዓንቲ I'm a mom ኩሉ ግዜ ተኣሽሙ። I just want to say thank you because እቲ ተስፋ ትብና ዘለኺ፣ especially I know ኣብ ዘለዋ ብሬን ባላንስ ዝጀመራ ከዓ ከማና ማለት እዩ። ብጣዕሚ ኣድካምን ተኣሽምን ምዃኑ we know ንፈልጥ ኢና። በዓል ቤተይ እውን ዝፈልጦ እዩ ማለት እዩ። So I just want to say thank you. And you know, እስኺ ንዓይ ስለ ዝነገርክኒ ኣነ ከዓ ንሓንቲ ሓፍትና ይዛረባ ነይረ ብቀዳማይ ማለት እዩ። ከምኡ ትብለኒ ነይራ because ኣይትርእዮን ኢኻ፣ ብጣዕሚ ክትርእዮ ኣፀጋሚ ሓደ ሓደ ግዜ። ከም ዝበልኩኺ ኣይትዛረብን እያ ኣይትብልን እያ ኢሎምና ነይሮም ዋላ ንዓና ማለት እዩ። ግን ሕጂ እቲ ክኽፈት ከሎ፣ you know፣ እግዚኣብሔር መስገን ክኽፈት ከሎ ኣፋ ክትዛረብ ከላ ተኣሽሙ it's amazing። ንካልኦት ሰባት ኣብዚ ዘለኹም ከዓ ደቅኹም እንድሕር ስፔሻል ኒድስ ዘይብሎም ኮይኑ ንዓኻትኩም ተኣሽሙ እዩ። ግን ኣፎም ከፊቶም ክዛረቡ ከለዉ ከም ዝበልክያ ከዓ ሓንቲ ነገር ኣብ ናቶም ዓለም እዮም፣ ኣብ ናቶም ዓለም እዮም። ምሳኻ ዋላ ከለዉ ኣብ ናቶም ዓለም እዮም። ኣብ ካሊእ ዋላ ካሊእ ይዛረቡ ተኣሽሙ ብጣዕሚ እዩ። It's not because ፅሉላት እዮም፣ it's not because smart ኣይኮነን፣ ብጣዕሚ ስማርት እዮም። እቲ ምትሕዋስ ናይ ሰብን እቲ ኣፍን ከምዚ ፀማመን፣ how to say፣ ከምዚ ፀማመን ተኣሽሙን ይኾኑ ማለት እዩ። ግን ብዙሕ ግዜ ከዓኒ ፍራስትሬት ይኾኑ because ክዛረቡ ይክእሉን እዮም። እቲ ድብልዎ ደለዉ፣ እቲ ድብልዎ ድደልዩ ስለ ክብሉ ደይክእሉ ብጣዕሚ ፍራስትሬሽን ኣሎ ከዓ። ንስኻ ከዓ ትሓረቕ። So ብጣዕሚ ኣድካሚ እዩ። So ነተን ማም ሰምዓ ደለዋ ኣብዚ እዚ ትብልዮ ዘለኺ ንዓይ ከዓ ማለት እዩ፣ ንዓይ ከዓ ሰብኣየ ማለት እዩ። ብጣዕሚ ተኣሽሙ እዩ። ተስፋ ትብና ዘለኺ ንዕኡ ርኢና ኢና ከዓ ብጣዕሚ ንሰርሕ ማለት እዩ። ብጣዕሚ ንዕኡ እንዳረኣና ከም እንድሕር ጌርና ኩሉ ግዜ ከዓ ከምዚ ተኣሽሙ ብሎ እንድሕር ኣሚንካሉ ዝኾነ ነገር መጀመርያ እዚ ክሰርሓሉ ኢልካ እንድሕር ኣሚንካ እንድሕር ጌርካሉ ኩሉ ግዜ ፃማኻ ክትረክብ ኢኻ። ኩሉ ግዜ ፃማኻ ክትረክብ ኢኻ። ከምዚ ዋላ ኣነ ከይደ ኩሉ ግዜ ሕጂ እንዳ ሰባት ከይደ ኣነ ፕሮፌሽናል እያ ኢልኩም ኣነ ክገብሮ ኢልኩም ኣይተብሉ። ባዕልኹም ክትገብሩ ንባዕልኹም ነታ ነብስኹም ነታ ፋሚሊ ናትኩም ባዕልኹም ረስኪው ግበርዋ። ኣነ ከዓ እሳ እደ ኣነ ኩሉ ግዜ you are your own rescuer። እግዚኣብሔር መንገዲ ይበካ፣ መንገዲ ይበካ፣ ሰብ ይሰደልካ፣ ግን ባዕልኻ ክትብሎ ኣለካ። So thank you ከም ደበልክ ማለት እዩ። I know ብዙሕ ማም ኣቦን ኣደን ኮይኖም ድርእዩና ኣለዉ፣ ብዙሕ ድሰርሑ ደለዉ፣ ድደኽሙ ደለዉ። So I see you, we see you፣ ንሪኦኩም ኣለና፣ ብኡ ኢና ንኸዶ ደለና። That's what I want to say. And it really touched me when he said, Ben ወደይ ረኺበዮ ክብል ከሎ፣ because that's how it feels. You know, that's how it feels. በይኖም ተኣሽም ነይሮም ምሳኻ ከለዉ። I'm even gonna cry ሎማዓንቲ። You made me cry ሎማዓንቲ because wow, I'm gonna cry. Wow, because that's how it feels. ምሳኻ ኣለዉ ግን የለውን ከዓ። ምሳኻ And it's ሓቂ። I'm just gonna let it be. I'm just gonna let it be. Okay, guys? It's okay. Yeah, ኣጆኺ ኣጆኺ፣ yeah. You know, ኣጆኺ። That's how it feels. This is me. Yeah, ኣጆኺ። So ክትብሎ ከለኻ ንኻልእ ሰብ ሃይ ክብል ከሎ መፂኡ ኣደይ ከመይ ውዕልኪ ክብል ከሎ I love you. You know, መጀመርያ ኣነ let me talk. I know ስኻ you went through this. I know ብዛዕ በዚ ከም ደኸድኪ። ዋው፣ ሓንቲ መዓልቲ I love you ኣደይ እንድሕር ኢልኒ ትብል። መሽካ ከዓኒ ዋው ከምዚ ኢሉ ሰብ ከምዚ ገይርኒ ወይ እዚ ቢልኒ እንድሕር ትብል ኩሉ እዚ ንብሎ ማለት እዩ። And then ንዓይ ከዓ ከምኡ እዩ ድኸደን ዘሎ ማለት እዩ። መጀመርያ I love you mommy, I love you። ሕጂ መፅያ mommy I love you ክትብለኒ ከላ oh my God፣ እዚ ንሰርሖ ዘለና ሲ የብል ኣሎ። I love you ኢላ መፅያ mommy no I love you ትብለካ። And then ከዓኒ I had a good day today or መፅያ mommy did you have a good day today ኢላ ክትብለካ ከላ። So I know ካልኦት ማም ከ ኣብዚ ከም ዝሪኣና ዘለዋ። That's why open ከይና ንነግረክን ዘለና። It just, that's the truth. So I feel, I see you guys. ንሪአክን ኣለና and ብሓንሳብ ኢና ክንተሓጋገዝ። So I want to thank you for that. I know ብዙሓት moms በዚኣ ከም ድብላ ማለት እዩ። Because yes, ምሳና ከለዉ ምሳና የለውን። ግን ኩሉ ግዜ ኣነ ክብላ ደሊ እግዚኣብሔር ኩሉ ግዜ ከምታ ድበልክያ ዓንተው ማለት እዩ። ንዓይ ንነብሰይ ድብላ ኩሉ ግዜ ድኾነ ነገር ዝሃበካ ነገር ኩሉ ግዜ ናብ ፅቡቕ ነገር ከም ትልወጥ ክንፈልጥ ኣለና። እዚ ኣብ መወዳእታ እግዚኣብሔር ኢሉ፣ I don't care እንታይ believe ትገብሩ፣ ንመን ተኣምኑ፣ ንመን ተብሉ፣ it's okay። ኣብ መወዳእታ ግን እግዚኣብሔር እንታይ ኢሉ? ድኾነት ነገር ናብ ፅቡቕኩም ከም ድቕይራ ክትኣምኑ ኣለኩም። ኩሉ ግዜ ዋላ ሽግር ንበል ናብ ፅቡቕኩም ኣብ መወዳእታ ፅቡቕ ከም ትኸውን ክትኣምኑ ኣለኩም። ከም ዝብለኪ ሓደ ሓደ ግዜ ከምኡ ኮይኑ ኣይረኣየካን እዩ ክትሰርሖ ከለካ እንተኣሽሙን። ግን you have to ንባዕለይ ኣነ ኣብ ሰብኣይኒ ወድ እግዚኣብሔር እንታይ ኢሉ? ወይ ሙሉእ ክርስትያን ክትከውን ኣለካ ካብቲ ተኣሽሙ ከምዚኣ ኢሉ። Yes፣ ኣነ ንስኻን ከምኡ ይኮንናን ሕጂ ድስማዓና ደሎ፣ ግን ከምዚኣ ኢሉ ኣብ መወዳእታ ንፅቡቕኩም ክገብራ ንዓኹም ጥራሕ ደይኮነ ከዓ። That's why amazing ታድበልክያ ዓንተዋይ፣ ንዓኹም ጥራሕ ደይኮነስ ንኻልእ እውን ክኸውን እዩ። ወድኺ ንኻልእ ክኸውን እዩ። The same thing ከዓ። That's why ኣነ ሕጂ ብዛዕባ ብዙሕ ነገር ይዛረብ እየ ኣብዚ። ብዛዕባ ኦቲዝም ግን ኣይምተዛረብኩን ነይረ። ኣባይ ተደይ ወርድ ነይሩ፣ እስኺ እውን ኣባኺ ተደይ ወርድ ነይሩ፣ ብዛዕባ ኦቲዝም ኣይምተዛረብኩን ነይረ ኣነ። ኣባኻ ምስ ወረደ፣ that's why ሓደ ሓደ ግዜ እግዚኣብሔር allow ይገብሮ ዝኾነ ነገር ማለት እዩ። ብዛዕባኡ ተማሂርካ ብኡ ሰጊርካ እውን ንኻልእ ሰብ እውን ክትሕግዝ ማለት እዩ። ክንደይ ቆልዑት I know ከም ካብ ደብሉ ማለት እዩ። So thank you for saying that because yes፣ ኣነ professional ኮይነ፣ yes, it feels ብጣዕሚ ተኣሽሙ ትኾን ኢኻ። እግዚኣብሔር ኣበይ ኣለኻ ትብል ኢኻ ሓደ ሓደ ግዜ። I know ንስኺ እውን ከምኡ ኢልኪ ኢኺ፣ ኣበይ ኣለኻ ትብል ኢኻ። ግን ኩሉ ግዜ ንባዕልና ንነብስና ከነእምኖ ኣለና። እቲ ሓቂ ክንዛረብ ኣለና። Yes፣ ኣነ ኣበይ ኣለኻ እግዚኣብሔር እንታይ ኮንካ where are you ትብል ኢኻ። ግን ነቲ እንድሕር ተኣምን ኮይንካ ኣብ መወዳእታ እቲ ሕማቕ ኮይኑ ዘሎ whatever ኣብ ንፅቡቕ ከም ድገብሮ ክንኣምን ኣለና። እቲ ናትና እምነት ኩሉ ግዜ ንፅቡቕ ከም ድኸውን ክንኣምን ኣለና። That's why I really appreciate ከምኣ ምስ በልኪ ማለት እዩ። And I'm happy for you guys that ሳምሲ ምሳኹም እዩ ደሎ ሕጂ። ና ጥራሕ ኣብ ገዛኹም ምሳኹም ድነብር ደይኮነሲ ምሳኹም ከም ወድኹም ኮይኑ ምሳኹም የስሕቕን የስሕቐኩምን ደሎ ማለት እዩ። እንኳዕ ናብ ሰሓቕ ለወጠልኩም እግዚኣብሔር ማለት እዩ። I'm happy. I'm happy for you guys. And ንሕና ከዓኒ ከምኡ ንክገብረልና we know ኣብ መወዳእታ ፅቡቅ ከም ድገብረልና ኢልና ከዓኒ ንብል ኣለና ማለት እዩ። በታ ናይ እምነትና and that's what I want to tell you ኩሉ ግዜ ሲ እምነትኪ ኣብዚ ሲ እምነትክስ ክንደይ ሓጊዝኪ ኣብዚ ውጅሰ because ብጣዕሚ ሓያል እዩ። እምነትኪ ኣብዚ ሲ ከመይ ገይሩ ሓጊዝኩም ንዓኽን ንበንን ከመይ ገይሩ ሓጊዝኩም? Yes፣ እምነት ሰሚዐ ይብል ቃል ኣምላኽ ነቲ ዘይረአ ነገር ርግፅ ምግባር እዩ ይብል። ከም ቃል ኣምላኽ ክንሪኦ እና ሓደ ንእግዚኣብሔር ኣሚንናዮ፣ ብርግፅ ንእግዚኣብሔር ኣሚንናዮ። በዚ ኩነታት እዚ ከዓ እግዚኣብሔር ክረድኦ ከም ዘለዎ፣ ረድኦ ከም ዘሎ ከዓ ርኢና። እና ብሓቂ ብእውነት ሓደ ኩሉ ግዜ ኣብ ቅድሚ እግዚኣብሔር ብፀሎት ንቐርብ ነርና ሒዝናዮ። ከምቲ ዝበልኩኹም ከዓ እግዚኣብሔር በቲ ዘርኣየካ መገዲ ኸድካ ከዓኒ ስጉምቲ ምውሳድ ከዓኒ ኣዝዩ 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 ፅቡቕ እዩ። ገሊኦ እዚ ከይተዛረብኮ ክሓልፍ ዘይደሊ ክልተ ነጥብታት ብፍላይ ኣለዋ። ሓደ ኣብ ቸርችታት ኣብ ቤተክርስትያናት እቶም ከምኡ ዝኾኑ ቆልዑ ክመፁ ከለዉ በጃኻትኩም ኣቃልቦ ንሃቦም። Yes, please. እንድሕር ደኣ ፍልይ ዝበለ ባህሪ ርኢኹምሉ ኮንኩም ከመይ ጌርና ንሓዞ፣ ከመይ ጌርና ሃንድል ንግበሮ? ምክንያቱ ብዙሓት ኣዴታት ካብ ቤተክርስትያን ዝተረፋ ይፈልጥ ብሰንኪ ደቀን። ወይ ኣብቲ ቤተክርስትያን ተን ኣንስቲ ተን ቆልዑ ድሕዛ ገለ ይብለአን ወይ ገለ ይዛረባ። በዚ ኣጋጣሚ ክዛረቦ ደስ ዝብለኒ እና በጃኻትኩም እታ ኣደ ኣብ ገዛ ምስ ከደት ክሳዕ ክንደይ ከም ትስቀ ኣነ ይፈልጦ እየ። ምክንያቱ ኤቤኔዘር ክንከይድ ከለና ንሕናሲ ቦታና ድሕሪት ኢና ኮፍ ንብል ነርና። ከነእትዎ ከለና ናይ ቆልዑ። ዋይ ንምንታይ ኣይኮነን ግን እንድሕሪ ወፂኡ ስቕ ኢሉ ስለ ዝጎይ ዝነበረ ኣብ ማዕፆ ኢና ኮፍ ንብል። ልክዕ ድምፂ ምስ ሰምዓና ሓዴና ጉያ ኢሉ ወፅእ። ሃዲእና ቅድሚት ኮፍ ኢልና ክነምልኽ ኣይፀላእናን። እግዚኣብሔር ይመስገን ታሪክ እየ ዝነግረኩም ዘለኹ፣ ነበረ እየ ዝነግር ዘለኹ። እግዚኣብሔር ደሳገረኒ ሰብ እየ ብእውነት። ነቲ ብኡ ብከምኡ ትሓልፉ እግዚኣብሔር ከም ናተይ ይግበረልኩም፣ ከም ቤተይ ይብፃሕኩም። ሬስቶራንት ከድና ክንበላዕ ኣይንኽእልን ኢና ነርና። እንዳ ሰብ ክትከይድ የፅላኣካ፣ ብኽያት ነይርዎ ኸ። እግዚኣብሔር ግን የሳግር እዩ። ስለዚ በጃኻትኩም እቶም ኣብ ቸርችታት ዘለኹም ዋትኤቨር ኦርቶዶክስ ድዩ ናይ ፔንቴኮስታል ድዩ ኣብ ዝኾነ ይኹን ቸርች ዘለኹም ከምዚ ዓይነት ቆልዑ ክመፅእ ከለዉ ኣቓልቦ ንሃቦም። ብጣዕሚ ብጣዕሚ። You know, let me add to that actually. Let me add to that. Sorry ከብለኪ፣ ብዙሓት ድበላኒ ማለት እዩ፣ ብዙሓት ኣዴታት ድበላኒ ዋላ ኣብ ቸርች እውን ደገልግላ ዝነበራ ዝድበላኒ፣ ፕሊዝ ኣብ ቸርች እንድሕር ትኸድለኹም ስምዑን፣ እዚ እቲ ብጣዕሚ ኣገዳሲ እዚ። ንሕና ሕጂ ኣነን ሰብኣየንን ኣነን እሱን ደበልናዮ ማለት እዩ። We don't go ናብ ሓበሻ ቸርች ከማን ኣይንኸይድን ኢና ብሰንኪ እዚ። ስለምንታይ? We know ደቅና፣ we want to make sure ደቅና comfortable ይኾና እየን። We want to make sure ከይድና ጃጅ ኣይንኸውን ኢና። We want to make sure እሳተን ይረኽባ እየን ገለ ነገር፣ ንሕና እውን ናይ ኣምላኽ ናይ ቃል ኣምላኽ ክንሰምዕ ኢና ተኣሽሙ ማለት እዩ። Please be welcoming. Thank you. ከምኡ ደይኮነ ከዓ ብዙሓት ኣለዋ ኣዴታት ድበላኒ፣ ዋላ ኣብ ቸርች የገልግል ነይረ ድበላኒ ማለት እዩ። ኦኬ፣ ኣብ ቸርች የገልግል ነይረ፣ ቆልዓ ምስ ወለዳ እውን ተኣሽሙን ኣውቲዝም ምስ ኣበሎ they had to run away ካብ ቸርች ከይደን። ስለምንታይ? እተን ካልኦት ምስአን ዝነበራ ድዩ ዋላ እቲ ሰብሲ ተኣሽሙ ይነበረን ትምህርቲ። I know ትምህርቲ የለን፣ ግን ብዙሓት ሰባት ኣብ ቸርች ግዜኦምን ተኣሽሙ ነበላ ቆልዑት ኣውቲዝም ምስ ተኣሽሙ ደለዎም ምስ ረኸቡ ገለ ካብ ቸርች ዝተነፀሉ ብዙሓት ኣለዉ። ኣብ ቸርችኹም እዚኣቶም እንድሕር ኣለዉ ዋላ ኣብ ኮሚኒቲ please reach out to them፣ ሕተትዎም ከመይ ኣለኹም፣ ዝኾነ ነገር ክንሕግዘኩም ንደሊ ዲና ኢልኩም። Please, please, I'm telling you፣ ብጣዕሚ ድነገራኒ እየ ድነግረኩም ዘለኹ። And you know what? ብዙሕ እቲ ኩሉ ግዜ ናብ ቤተክርስትያንን ገለን የገልግሉን ገለን ነይሮም፣ ሕጂ በይኖም ክንፀሉ ከለዉ what happened? እቲ ሰብ ኣበይ ኣሎ? ብኸመይ ዳ ኢና እሞ ንሕግዝ ንሰብ ኣብቲ ሕብረተሰብና ማለት እዩ? Please, so reach out ንዓኣቶም፣ ክንሕግዘኩም ኖ እንታይ ክንብል ብዛዕባ ኸ ንመሃር ማለት እዩ። ስለምንታይ እሳቶም ሲ እቲ ብጣዕሚ ሕዚንኒ ከምኡ ክብላኒ ከለዋ ማለት እዩ ብጣዕሚ። እዚ ሲ ኣብ ሕብረተሰብና ክንመሃሮ ዘለና ማለት እዩ። ቆልዓ ዝኾነ ነገር ሽግር እንድሕር ኣለዎ መጀመርያ ገዚእኻዮ ኣይኮንካን፣ መፂካ ወሪድካ ማለት እዩ። ገዚእናዮ ኣይኮንናን። That's why ኣነ I don't care ዓው ኢለ ከዛረብ because it's not ብዛዕባ ኣይኮነን፣ ብዛዕባ ከይኮነን፣ ብዛዕባ ደቅና እዩ። And I know በዝሐ እዩ ድኸይድ ዘሎ and I don't want any other ቆልዓ ብከምዚ ከይዱ ብሰንኪ ሓገዝ ምባልን ብሰንኪ ሰብ ከይብለኒ ተኣሽሙ ገለመለ ኢልና ነቲ ቆልዓ ማለት እቲ ህይወቱ ከነብሎ። እዚ ናይቶም ቆልዑ ህይወት ኢና ንዛረብ ዘለና። ፕሊዝ ኣብ ቸርች እንድሕር ትፈልጡ ኮንኩም ዝኾነ ቆልዓ ፕሊዝ ሪች ኣውት ንዓኣቶም፣ ደሓን ግዘኩም። ብጣዕሚ ኢኻ ታየርድ ትኸውን፣ ብጣዕሚ ትደኪም ኢኻ፣ ትፈልጥዮ ንስኺ። ዋላ ንሕና እውን ብድሕሪት ኮፍ ንብል ኩሉ ግዜ ነርና ማለት እዩ። መስገን ኣምላኽ እሳ ናታ ትኸይድ፣ ንሕና ናትና ንኸይድ፣ እሳ ፅቡቅ ትምሃር፣ ንሕና እውን ፅቡቅ ንምሃር። ንመፅእ ከለና እንታይ ተማሂርክን ንብላ፣ ንዘራረብ ማለት እዩ። ብጣዕሚ ተኣሽሙ እዩ እዚ ከዓኒ። ነቶም ወለዲ ከዓኒ እቶም ደቅኹም እንድሕር ደይረኽቡ ኣለዉ እቲ ድደልይዎ ኣብቲ ትኸድዎ ዘለኹም፣ you need to think፣ ሕሰብሉ። እንድሕር እቶም ደቅኹምን ንስኻትኩምን ስፖርት እንድሕር ደይትገብሩ ደይትረኽቡ ኣለኹም፣ መጀመርያ ንደቅኹም ግበሩ ማለት እዩ። መጀመርያ you have to think፣ ትሓስቡ ኣለኩም። እቲ ኢንቫይሮንመንት እንድሕር ንደቅኹም ተኣሽሙ ዘይብል ኮይኑ መጀመርያ ንሕና ኣነን ሰብኣየንን ንደቅና ኢና። እዚ ንደቅና እዚ ኢንቫይሮንመንት ንደቅና ደብል ድዩ ዋላስ ሰብ ገይርዎ ኣሎ ወር ሓበሻ ገይርዎ ኣሎ፣ እዚ ደይ ገይራቶ እያ ገለመለ ኢልና ኢና። መጀመርያ ምስ ደቅና ናይ ደቅና ክንሓስብ ኣለና። ስለምንታይ ናይ ዝመፅእ ተኣሽሙ ኢና ነብል ዘለና። So thank you for saying that ብጣዕሚ፣ because ብዙሓት ሰባት ድበላን ኣለዋ ኣብ ቤተክርስትያን ሲ ወይ ኣብ ዝኾነ ኮሚኒቲ ስፖርት ኣይረኸባን ማለት እዩ። I know እቲ ትምህርቲ ደይ ምህላው ኣሎ፣ እቲ ትምህርቲ ደይ ምህላው ኣሎ። And I know ከዓ ንገሊኡ ሰብ ከዓ ይፈርሕ እዩ። ግን ፕሊዝ ኣይትፍርሑ። If you come to me and say, "How is it? ከመይ እዩ? ደሓን ዲኹም?" ዝኾነ ነገር just ዋላ ሓገዝ፣ just you want to be seen because you feel like unseen. You know what I mean? ከምዚ ደይ ትረአ ዘለኻ፣ ከምቲ እቶም ቆልዑ ኣብ ዓለም ናቶም ደለዉ ኮይኑ እስኻ እውን ከምኡ እዩ ዝስማዓካ ማለት እዩ። ዓለም ሰሪሕካ ተነፂልካ ዋላ ኣለኻ። Yeah, it's true. Exactly. So please reach out to them. ነቲኦም ወለዲ reach out to them. Anything ኣሎ ዲ ክንሕግዘኩም ደሊ ማለት እዩ፣ በልዎም በጃኹም ማለት እዩ። ካብዚኣ ተማሂርና ከዓኒ that's it. ካብዚኣ ተማሂርና awareness ጌርና ምባል ማለት እዩ። ዝኾነት ነገር እንድሕር